ሃሌሉያ። ሃሌሉያ። ኦሆ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ቅድመይ ወፂኻ ድንኩል ሰብ ተብሎ ነዚ መላኻ ባኻ ዘሎ ኣብ ዝጣጥዓለይ ኣሰር ስጉምትኻ እስዕብ ኣለኹ። ወፂኤ ቅድመይ ወፂኻ ድንኩል ሰብ ተብሎ ነዚ መላኻ ብኣኻ ዘሎ ኣብ ዝጣጥዓለይ ኣሰር ስጉምትኻ ምስዕብ ኣለኹ። ወፂኤ ደድሕሬኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ምድሪ ስደተይ መዝሙርካ እዩ ስርዓተይ ብተግባር ኣእዳውካ ዝድነቕ ኣላ ነፍሰይ ብብርሃንካ ብርሃን እናርኤኹ ዝበለጸ ናብራ እነብር ምድሪ ስደተይ መዝሙርካ'ዩ ስርዓተይ ብተግባር ኣእዳውካ ትድነቕ ኣላ ነፍሰይ ብብርሃንካ ብርሃን እናርኤኹ ዝበለጸ ናብራ እነብር። ምድሪ ስደተይ፣ ምድሪ ስደተይ መዝሙርካ'ዩ ስርዓተይ ብተግባር ኣእዳውካ ትድነቕ ኣላ ነፍሰይ ብብርሃንካ ብርሃን እናርኤኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት ኩሉ ብለዋ ብግዜ ቦታን ዘይድረግ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋ ብግዜ ቦታን ዘይድረግ ከማኻ፣ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋ ብግዜ ቦታን ዘይድረግ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ፣ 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 ኢየሱስ፣ ሃሌሉያ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ እነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ እነብር ኣለኹ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ኢየሱስ ስምህ ይባረክ። ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ኢየሱስ፣ ሃሌሉያ። አንረሳውም ያንተን ውለታ ኢየሱስ፣ ሃሌሉያ። መች ረሳው መች ዘነጋ፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬ ተቀበል። ብቻውን ታምር የሚያደርግ የሚሠራ፣ ኧረ እንዳንተ ያለ ማን ነው? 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 ኧረ እንዳንተ ያለ፣ ኧረ እንዳንተ፣ ኧረ እንዳንተ ማነው? ኧረ እንዳንተ ያለ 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 መች ረሳው፣ መች ረሳው፣ መች ዘነጋው፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆችን ላንሳ ላክብር፣ ምስጋናዬ ተቀበል። ብቻውን ታምር የሚያደርግ የሚሠራ፣ ኧረ እንዳንተ ያለ ማነው? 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 ሃሌሉያ ኢየሱስ፣ ሃሌሉያ። ሃሌሉያ። የራራልኝ በድካሜ፣ ኃይል ሆነልኝ አቅሜ፣ ጎኔ ቆሞ ያበረታኝ ማን ነበር ካንተ በላይ? የራራልኝ በድካሜ፣ ኃይል ሆነልኝ አቅሜ፣ ጎኔ ቆሞ ያበረታኝ ማን ነበር ካንተ በላይ? መች ረሳው፣ መች ዘነጋው፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬ ተቀበል። ብቻውን ታምር የሚያደርግ የሚሠራ፣ ኧረ እንዳንተ ያለ ማነው? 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 ኧረ እንዳንተ ያለ፣ ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ፣ ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? የራራልኝ በድካሜ፣ ኃይል ሆነልኝ አቅሜ፣ ጎኔ ቆሞ ያበረታኝ ማን ነበር ካንተ በላይ? የራራልኝ በድካሜ፣ ኃይል ሆነልኝ አቅሜ፣ ጎኔ ቆሞ ያበረታኝ ማን ነበር ካንተ በላይ? መች ረሳው፣ መች ዘነጋው፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬ ተቀበል። ብቻውን ታምር የሚያደርግ የሚሠራ፣ ኧረ እንዳንተ ያለ ማነው? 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 ኧረ እንዳንተ፣ ኧረ እንዳንተ ያለ ማነው? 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 ሁሉም አልፎ፣ ሃሌሉያ፣ ሃሌሉያ። ሁሉም አልፎ እዚህ መድረሴ በአንተ እንጂ መች በራሴ፣ ክብርን ላንተ እመሰጣለሁ፣ ሁሉ ጊዜ እዘምራለሁ። ሁሉም አልፎ እዚህ መድረሴ በአንተ እንጂ መች በራሴ። ክብርን ላንተ እሰጣለሁ፣ ሁሉ ጊዜ እዘምራለሁ። መች ረሳሁ መች ዘነጋሁ፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትምራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬን ተቀበል። ብቻውን ታምር የሚያደርግ የሚሠራ፣ ኧረ እንዳንተ ያለ ማነው? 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 ኧረ እንዳንተ፣ ኧረ እንዳንተ ያለ ማነው? ኧረ እንዳንተ ያለ ኧረ እንዳንተ፣ ኧረ እንዳንተ ያለ ማነው? ኧረ እንዳንተ ያለ፣ ኧረ እንዳንተ፣ ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ሃሌሉያ። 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 ኦ። ሃሌሉያ፣ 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 ሃሌሉያ። የራራልን በድካማችን፣ ሃሌሉያ፣ ኃይል የሆነን እግዚአብሔር፣ ሃሌሉያ። ጎናችን ቆሞ ያበረታን፣ ሃሌሉያ። እግዚአብሔር ይመስገን፣ ሃሌሉያ። እግዚአብሔር አይጥልም፣ ሃሌሉያ። እግዚአብሔር አይረሳም፣ ሃሌሉያ። ሃሌሉያ። እግዚአብሔር ከኛ ጋር ነው፣ ሃሌሉያ። ሃሌሉያ፣ ሃሌሉያ። ሰው ቢረሳ እግዚአብሔር አይረሳም፣ ሃሌሉያ። ሃሌሉያ። ሰው አይደለም እግዚአብሔር፣ ሃሌሉያ። እግዚአብሔር ሰው አይደለም፣ ሃሌሉያ። ሃሌሉያ። ተጠቅሞ የሚጥል፣ ሃሌሉያ። እግዚአብሔር፣ ሃሌሉያ፣ ዛሬም ሕያው ነው። ሃሌሉያ። ዛሬም ያነሳል እግዚአብሔር፣ ሃሌሉያ። ሃሌሉያ። የራራልኝ በድካሜ ኃይሌ ሆነልኝ አቅሜ፣ ጎኔ ቆሞ ያበረታኝ ማን ነበር ካንተ በላይ? ሃሌሉያ፣ ሃሌሉያ። የራራልን፣ ሃሌሉያ፣ በድካማችን፣ ሃሌሉያ፣ ያቆመንም ዛሬ፣ ሃሌሉያ፣ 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 ሃሌሉያ። በእግዚአብሔር ፊት ልንቆም የማይገባን፣ ሃሌሉያ፣ ነገር ግን እግዚአብሔር ለእሱ ብቁ እንድንሆን፣ ሃሌሉያ፣ በክርስቶስ ኢየሱስ የመረጠን፣ ሃሌሉያ። እግዚአብሔር ሆይ ስምህ ይባረክ። በልጅህ ስለመረጥከን፣ በአንተ ፊት እንድንቆም ስለረዳኸን፣ እግዚአብሔር ሆይ ስምህ ይባረክ። ዛሬም የራራህልን፣ በድካማችን ያልተውከን እግዚአብሔር፣ ኃይል የሆንከን እግዚአብሔር፣ ሃሌሉያ፣ ሃሌሉያ። እግዚአብሔር እንባርክሃለን። ሃሌሉያ፣ ሃሌሉያ፣ ሃሌሉያ። እግዚአብሔር ይመስገን። ሃሌሉያ። እንዘምራለን ገና። ሃሌሉያ፣ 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 ሃሌሉያ። እግዚአብሔር ሆይ ስምህ ይባረክ። ሃሌሉያ። ሃሌሉያ፣ ሃሌሉያ። እግዚአብሔር ይመስገን። ሃሌሉያ። ይህንን ትልቅ እግዚአብሔር ደግሞ፣ ሃሌሉያ፣ በነገራት የማይለካውን እግዚአብሔርን፣ ሃሌሉያ፣ ሃሌሉያ። እግዚአብሔር ብቻ ግርማ አስፈሪ እያለን እንዘምርለታለን። ሃሌሉያ። ሰማይ ሰማይ፣ ሃሌሉያ፣ ሰማይ ዙፋኑ፣ ምድሩ የእግሩ መረገጫ የሆነ፣ ሃሌሉያ፣ ለግዛቱ ወሰን የሌለው እግዚአብሔር፣ ሃሌሉያ፣ ሃሌሉያ፣ ሃሌሉያ። በዚህ ምድር፣ ሃሌሉያ፣ ሃሌሉያ፣ በማይሞላው፣ ሃሌሉያ፣ ምድር፣ ሃሌሉያ፣ ሰማይን እያየን፣ ሃሌሉያ፣ ዛሬም እንዘምራለን። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። እግዚአብሔር ሃሌሉያ፣ ስምህ ይባረክ። ኦ ሃሌሉያ። እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማነው ሁሉን የበለጠ ሆ ከሁሉም የላቀ እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማነው ሁሉን የበለጠ ሆ ከሁሉም የላቀ እግዚአብሔር፣ እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማነው ሁሉን የበለጠ ሆ ከሁሉ የላቀ እግዚአብሔር፣ እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማነው ሁሉን የበለጠ ሆ ከሁሉ የላቀ። ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ለግዛት ወሰን፣ ልዑል የሌለ ዳርቻ፣ ልዑል ከፍ ካለ በላይ፣ ልዑል ከፍ ያለ ዙፋን አምልኮና ስግደት ይሆንልህ። ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ልዑል የሌለ ዳርቻ፣ ልዑል ከፍ ካለ በላይ፣ ልዑል ከፍ ያለ ዙፋን አምልኮና ስግደት ይሁን። ልዑል ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ለግዛት ወሰን፣ ልዑል የሌለ ዳርቻ፣ ልዑል ከፍ ካለው በላይ፣ ልዑል ከፍ ያለ ዙፋን አምልኮና ስግደት ይሁን። ልዑል ልዑል ሰማይ ዙፋን፣ ልዑል ምድሪ መርገጫ፣ ልዑል ልዑል የሌለ ዳርቻ፣ ልዑል ከፍ ካለው በላይ፣ ልዑል ከፍ ያለ ዙፋን አምልኮና ስግደት ይሁንልህ። ይብዛልህ ምስጋናዬ፣ ላብዛልህ እልልታዬ፣ በዘመኔ ሁሉ ስራዬ ነው ምስጋናዬ። ዙፋንህን ይክበር አምልኮዬ፣ ክቡር ስምህን ያድምቀው። ምስጋናዬ ዙፋንህን ይክበር አምልኮዬ፣ ክቡር ስምህን ያድምቀው። ኦ ሃሌሉያ፣ እናደናንቅሃለን እግዚአብሔር። ሃሌሉያ፣ ሃሌሉያ፣ ሃሌሉያ። ከምድር ጫፍ፣ ሃሌሉያ፣ ከምድር ጫፍ እስከ ጫፍ ቢሰበሰብ ፍጥረት፣ የሰማይ ሰራዊት እልፍ ጊዜ አእላፋት ሁሉም ተሰብስበው ስላንተ ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ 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 ምሳሌ የሌለ፣ ምሳሌ የሌለ። ከምድር ጫፍ፣ ከምድር ጫፍ እስከ ጫፍ ቢሰበሰብ ፍጥረት፣ የሰማይ ሰራዊት እልፍ ጊዜ አእላፋት ሁሉም ተሰብስበው ስላንተ ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ፣ ምሳሌ የሌለ። ከም ድርጫ፣ ከም ድርጫ ብዝቂ ጫፍ ቢሰበሰብ ፍጥረት የሰማይ ሰራዊት እልፍ ጊዜ አእላፋት ሁሉም ተሰብስበው ስላንተ ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ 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 ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ። ከም ድር ጫፍ፣ ከም ድር ጫፍ እስከ ጫፍ ቢሰበሰብ ፍጥረት የሰማይ ሰራዊት እልፍ ጊዜ አእላፋት ሁሉም ተሰብስበው ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ። ሃሌሉያ ኢየሱስ፣ ሃሌሉያ። ኦ፣ ሃሌሉያ። እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማን ነው? ሁሉን የበለጠ ሆ ከሁሉ የላቀ እግዚአብሔር፣ እግዚአብሔር ብቻ ግርማ አስፈሪ የሌለ አቻ ተወዳዳሪ ሆ ተወዳዳሪ በትረ መንግሥት በዓለም የታወቀ እንዳንተ ማን ነው? ሁሉን የበለጠ ሆ ከሁሉ የላቀ ልዑል ሰማይ ሰማይ ልዑል ምድር መረገጫ ልዑል ለግዛት ወሰን ልዑል የሌለ ዳርቻ ልዑል ከፍ ካለው በላይ ልዑል ከፍ ያለው ዙፋን አምልኮና ስግደት ይሁን ልዑል ልዑል ሰማይ ዙፋን ልዑል ምድር መርገጫ ልዑል ለግዛት ወሰን ልዑል የሌለ ዳርቻ ልዑል ከፍ ካለው በላይ ልዑል ከፍ ያለው ዙፋን አምልኮና ስግደት ይሁንልህ። ይብዛልህ ምስጋናዬ፣ ላብዛልህ እልልታዬ፣ በዘመኔ ሁሉ ስራዬ ነው ምስጋናዬ ዙፋንህን ይክበብ፣ አምልኮዬ ክቡር ስምህን ያድምቀው። ምስጋናዬ ዙፋንህን ይክበብ፣ አምልኮዬ ክቡር ስምህን ያድምቀው። ሃሌሉያ። ከምድር ጫፍ እስከ ጫፍ ቢሰበሰብ ፍጥረት የሰማይ ሰራዊት እልፍ ጊዜ አእላፋት ሁሉም ተሰብስበው ስላንተ ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ የኔ ጌታ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ። ከምድር ጫፍ እስከ ጫፍ ቢሰበሰብ ፍጥረት የሰማይ ሰራዊት እልፍ ጊዜ አእላፋት ሁሉ ተሰብስበው ስላንተ ቢያወራ ሊገልጽ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ኢየሱስ ምሳሌ የሌለ፣ ምሳሌ የሌለ፣ ምሳሌ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ። ሃሌሉያ። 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 ኢየሱስ፣ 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 ኣምላኬ፣ ኣምላኬ፣ ሕያዋን እግዚአብሔር ከማኻ የለን። ኣምላኬ፣ ቅዱሳን እግዚአብሔር ከማኻ የለን። እግዚአብሔር ከማኻ የለን። እግዚአብሔር ከማኻ የለን። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ነገሥታት፣ ነገሥታት ትሸይም፣ ነገሥታት ተውርድ፣ መን ነዚ ጌርካ ኢሉ ዝኸሰካ የለን። ማሕደርካ ግርም ምስጢር፣ ብዙሓት ደም ዘግርም፣ ብዙሓት መን እዩ ንሱ ኢሉ የረኽቡኻስ ቦታ ኣርኪባቶ። ኣሰር ኣሰርካ ኣእምሮ ይበጽሖ ንዘላለም ምስጢር ጥበብ ጠቢባን ምስትውዓል ፈላጣት ኢድካ እያ ትመዝኖ። ዘመናት ወርሓት ክቀያየሩ ኣብ ዙፋንካ ኣሎኻ። ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ሃሌሉያ፣ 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 ሃሌሉያ። ኣምላክ ሕያዋን እግዚአብሔር ከማኻ የለን። ኣምላክ ቅዱሳን እግዚአብሔር ከማኻ የለን። እግዚአብሔር ከማኻ የለን። እግዚአብሔር ከማኻ የለን። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ነገሥታት፣ ነገሥታት ትሸይም፣ ነገሥታት ተውርድ፣ መን ነዚ ጌርካ ኢሉ ዝኸሰካ የለን። ማሕደርካ ግርም ምስጢር፣ ብጽሕካ ደም ዘይምርመር፣ ብዙሓት መን እዩ ንሱ ኢሎም የረኸቡኻስ ቦታ ኣርኪባቶ። ኣሰር ኣሰርካ ኣእምሮ ይበጽሖ ንዘለኣለም ምስጢር ጥበብ ጠቢባን ምስትውዓል ፈላጣት ኢድካ እያ ትመዝኖ። ዘመናት ወርሓት ክቀያየሩ ኣብ ዙፋንካ ኣሎኻ። ኢየሱስ፣ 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 ኢየሱስ። ነገሥታት እውን ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገሥታት እውን ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገሥታት እውን ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ናተይ ኣምላኽ፣ ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገሥታት እውን ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ናተይ ኣምላኽ፣ ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገሥታት እውን ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኸይ ሓለፋ ካብቶም ኣማልኽቲ ዓብዪ ወይ እምብዛ ካብቶም ዓበይቲ ንሴናይ ኣምላኸይ ከወዳድሮ። ኧረ መኑ መን ኣሎ ንዕኡ ዝመስሎ፣ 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 ንዕኡ ዝመስሎ። ኣምላኸይ፣ ኣምላኸይ ሓለፋ ካብቶም ኣማልኽቲ ዓብዪ ወይ እምብዛ ካብቶም ዓበይቲ ምስሌናይ ኣምላኸይ ከወዳድሮ። ኧረ መን እዩ መን ኣሎ ንዕኡ ዝመስሎ፣ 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 ንዕኡ ዝመስሎ። ኣምላኸይ፣ ኣምላኸይ ሓለፋ ካብቶም ኣማልኽቲ ዓብዪ ወይ እምብዛ ካብቶም ዓበይቲ ምስሌናይ ኣምላኸይ ከወዳድሮ። ኧረ መን እዩ መን ኣሎ ንዕኡ ዝመስሎ፣ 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 ንዕኡ ዝመስሎ። መገረም መደነቕ ኢኻ፣ መገረም መደነቕ ኢኻ፣ ምስጋና ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። መደነቕ ኢኻ፣ ምስጋና ይኹን ንዓኻ። መገረም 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 መደነቕ ኢኻ፣ ምስጋና ይኹን ንዓኻ። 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 መገረም መደነቕ ኢኻ፣ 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 ምስጋና ይኹን ንዓኻ። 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 ብሓቂ ጎይታ ነገስታት እዩ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ። መገረም መደነቕ ኢኻ፣ ምስጋና ይኹን ንዓኻ። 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 ሃሌሉያ፣ ይገባሃል እግዚኣብሔር። ሃሌሉያ፣ ምስጋና ልትወስድ ብቁ የሆንክ እግዚኣብሔር። ሃሌሉያ፣ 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 ሃሌሉያ። ምስጋና ልትወስድ ብቁ የሆንክ እግዚኣብሔር፣ ስምህ ይባረክ። ሃሌሉያ፣ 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 ሃሌሉያ። እግዚኣብሔር ይባረክ። እስኪ እግዚኣብሔር ይመስገን ንኽብሪ ቃሉ። ካብ ዘለናዮ ሓፍ ንብለሉ ምኽንያት እግዚኣብሔር ሰማያት ብቓሉ ስለ ዝፈጠረ፣ ቃሉ ኸዓ እቲ ናይ እግዚኣብሔር እቲ ዝኸበረ ነገሩ ስለ ዝኾነ እዩ። ኣምላኽ ይመስገን። እግዚኣብሔር ይመስገን። መጽሓፍ ቅዱስና ኣብ ዘዳግም ምዕራፍ 33 ክንከፍት ኢና። እግዚኣብሔር ይመስገን። ሃሌሉያ። ዘዳግም ምዕራፍ 33 ካብ ፍቕዲ 26 ጀሚረ ከንብብ እየ። እግዚኣብሔር ይመስገን። ከምዚ ይብል፣ ወይሹርን ነቲ ንረድኤትካ ብልዕልናኡ ኣብ ደበናታትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ፣ እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢ ካብ ቅድሜኻ ሰጎጎ፣ ኣጥፍእ ድማ በለ። እስራኤል ብህድኣት ይነብር፣ እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ። ሰማዩ ድማ ኣውሊ የንጠብጥብ። ዎ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ፣ ንሱ ኸዓ ሴፍ ሓበንካ እዩ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ክንጽሊ ኢና። እግዚኣብሔር ይመስገን። ሰማያዊ ኣቦና ነመስግነካ ኣሎና። በዛ ሰዓት እዚኣ እግዚኣብሔር ኣምላኸይ እንሆ ኣብ ዙርያ ቃልካ ተኣኪብና ኣሎና። ቃልካ ልዕሊ ኩሉ እዩ እግዚኣብሔር። ብቓልካ ንምድሪ ጽኒዕካያ ኣለኻ እግዚኣብሔር። እንሆ ብህይወት ንነብር ዘሎናስ ንስኻ እግዚኣብሔር ብቓልካ ነገራት ኩሉ ከም ዘለዎ ንክኸይድ እግዚኣብሔር ስለ ዝኣዘዝካ እዩ። ኩሉ ንትእዛዝካ ሰሪዑ ይነብር ኣሎ እሞ ሎሚ ስለ ህያው ቃልካ ነመስግነካ ኣሎና። እግዚኣብሔር ሆይ፣ እንሆ ንስኻ ኸዓ እግዚኣብሔር ነቲ ዝሃብካዮ፣ እዚ ኣቦ ዝሃበካ ክብሪ ንዓና ሂብካና እግዚኣብሔር፣ ቃልካ ሂብካና ኢኻ እሞ ነመስግነካ ኣሎና። ብቓልካ ሎሚ እግዚኣብሔር ንሓድሕድና ክንተሃናነጽ፣ እግዚኣብሔር ሆይ ክንሰምዕን ክንዛረብን ምእንቲ ክትድግፈና ንጽሊ ኣሎና። ክእለትና ካብ ኣምላኽ እምበር ካብ ርእስና ገለ እኳ ከም ዘምጻና ክንሓስብ ኣይከኣለናን እዩ ጽሑፍ እዩ እሞ፣ ኣነ እግዚኣብሔር ኣምላኸይ ኣብ ቅድሜኻ ይእመን ኣለኹ። ንቓልካ እግዚኣብሔር ክገልጾ ብቕዓት የብለይን። ንዕኡ ዝኸውን ብቕዓት ዘለዎ ወላ ሓደ እግዚኣብሔር ሆይ ፍጡር ኣብ ምድሪ የልቦን። ንስኻ እግዚኣብሔር ሆይ ቃልካ ልዕሊ ኩሉ እዩ እሞ እግዚኣብሔር ሆይ ብመንፈስካ ጌርካ ክትዛረበና፣ ኣብ ውሽጥና ክኣቱ፣ ክርድኣና፣ ከነስተውዕሎ እግዚኣብሔር ኣእምሮና ክትከፍተልና ንጽሊ ኣሎና። ቃሉ እግዚኣብሔር ከስተውዕሉ ኣእምሮኦም ክፈተሎም ጽሑፍ እዩ እሞ እግዚኣብሔር ሆይ ንስኻ ክትከፍተልና ንጽሊ ኣሎና። ክንዛረብ ከለና ብዝጠቕመና እግዚኣብሔር መንገዲ ምእንትን ክንዛረብ እግዚኣብሔር ንባርያኻ ክትድግፈኒ ይጽሊ ኣለኹ። ንርእሰይ ኣብ ትሕቴኻ የግዛእ ኣለኹ። እግዚኣብሔር ሆይ ስለ ግዜና ተመስገን፣ ስለ ኩሉ ኩነታትና ነመስግነካ ኣሎና። ኣብ ነገርና ኩሉ እግዚኣብሔር ምትንሳእ ምፍታሕ ስለ ዝኸውን እግዚኣብሔር ብቓልካ ሎሚ ምልዋጥ ስለ ዝኾነ የመስግነካ ኣለኹ። ክብሪ ኩሉ ብወድኻ ብየሱስ ክርስቶስ ሽም ንዓኻ ይኹን። ኣሜን ኣሜን። ጎይታ ይባረኩም። ሃሌሉያ ሃሌሉያ። የሱስ ክርስቶስ ጎይታ እዩ። ዘዳግም ምዕራፍ 33 መብዛሕትና ንፈልጦ ኢና፣ ሓቀይ ዶ? ነዚ ቃል እዚ ዳርጋ ብቓልና ኢና ንወጾ ንኸውን ኢለ እየ ዝሓስብ። ካብተን እግዚኣብሔር ንህዝቡ ዝሃበን ፕሮሚስስ ስለ ዝኾነ ኣምላኽ ዝተመስገነ ይኹን። እዚ ተስፋ እዚ ኣበይ ኢና ንረኽቦ? ኣብ 33 ዘዳግም ማለት ናይ መወዳእታ ምዕራፍ፣ ዳርጋ ሓንቲ ምዕራፍ ቅድሚ ምውዳኣ ዘዳግም እዩ ማለት እዩ። ብስሩ እቲ ሙሴ ዝጸሓፎ መጽሓፍ ሕጊ ክውዳእ ሓንቲ ምዕራፍ ተሪፋቶ ማለት እዩ። ሙሴ ኸዓ እዚአን ናይ መወዳእታ ቃላቱ እየን። ብድሕሪኡ ካልእ ቃል የለን። ሙሴ እግዚኣብሔር ነታ ከተማ ኣርሒቑ ከም ዘርኣዮ፣ እግዚኣብሔር ከም ዝቐበሮ፣ ብድሕሪኡ ድማ ናይ ሙሴ ነገር ከም ዘብቅዐ፣ እያሱ ኸዓ መንገዲ ከም ዝጀመረ እዩ ዝዛረብ። ስለዚ ዘዳግም 34 መተሓላለፊ ናብቲ ዝቕጽል ምዕራፍ እዩ ነይሩ ማለት እዩ። ምዕራፍ 33 ዘዳግም ከዓኒ ናይቲ እግዚኣብሔር ኣብ ቅድሚ ህዝቡ ዝገበሮ ኩሉ ጽቡቕ መዛዘሚ እዩ። ናይ ሙሴ ድማ ናይ መወዳእታ ናይ ስንብታ ቃሉ እዩ ማለት እዩ። ኣብዚ ዘንበብናዮ ጥቕሲ ቅድሚ ምስጋርና ሙሴ ኣቐዲሙ ንነፍሲ ወከፍ ህዝቢ እስራኤል በብሓደ በብነገዶም እንዳጸውዐ መሪቕዎም እዩ። ሓቀይ ዶ? መሪቕዎም፣ ባሪኽዎም፣ ጽቡቕ ነገር ተዛሪቡሎም። ኣምላኽ ይመስገን። ድሕሪ እዚ ኩሉ ዘረባ ብምጥቕላል፣ እዞም ሳዋ ዝኸድኩም ትፈልጡ ኢኹም፣ ብምጥቕላል ትፈልጡ ኢኹም። ብቁፅሪ ብንባብ ብምጥቕላል ከዓ ትበሃል ነይራ እያ ማለት እዩ። እቶም ሳዋ ዘይነበርኩም ከዓ፣ ደሓን ብዛዕባኡ ሕጂ ክዛረብ ግዜ ኣይጥፍእን እየ፣ ግን ብምጥቕላል ሓዋዊስካ ማለት ኩሉ ብሓደ ማለት እዩ። ስለዚ እዚ ኩሉ ብሓደ ጠቕሊሉ ንኩሎም ነዞም ህዝቢ ብሓንቲ መፀውዒ ሽም ብምጅማር እግዚኣብሔር ዝሃቦም ናይ መወዳእታ ምርቓ እዩ። ኣነ ከዓ እንታይ ኢለ እየ ገሊፀዮ ዘለኹ? እግዚኣብሔር ንህዝቡ ባ ከመይ እዩ ዝሪኦ ዝብል ቃል እዩ ኣብ ዘሎ። እግዚኣብሔር ሲ ርእየት እግዚኣብሔር፣ ናይ እግዚኣብሔር ኣመለኻኽታ ኣብ ህዝቡ ኢና ኣብዘን ሒደት ጥቕስታት ንረኽበን። እግዚኣብሔር ንህዝቡ ከምዚ ገይሩ እዩ ዝሪኦ። ከመይ እዩ ዝሪኦ? ከምዚ ይብል እቲ ቃል፣ "ዎ ይሹርን እቲ ንረድኤትካ ኣብ ደመናታትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን።" እቲ ኣምላኽ ጥንቲ እንታይ ካ እዩ? መንበሪኻ እዩ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢ ካብ ቅድሜኻ ሰጎጎ ኣጥፍእ ድማ በለ። እስራኤል ብህድኣት ይነብር፣ እቲ ኣብ በይኑ ዘሎ ዔላ ያዕቆብ ድማ ኣብ ምድሪ ስርናይን ወይንን እዩ፣ ሰማዩ ድማ ኣውሊ የንጠብጥብ ይብለና ማለት እዩ። ኣምላኽ ይመስገን። ኣብ ዘሎ ቃላት መቸም ገሊኡ ፖየቲክ እዩ ወይ ድማ ግጥማዊ ኣዘራርባ እዩ እምበር እግዚኣብሔር፣ ቅልጽም የብሉን። እግዚኣብሔር ሓቀይ ዶ? እተን ዘለኣለማውያን ቀላጽምካ ኣብ ታሕቲ ኣለዋ ማለት ሲ ኣበየነይቲ ማለት እዩ ባ? ኣበያ ዘላ? ኣብ ታሕቲ ኣብዚኣ ትሕቲና ኣብዚኣ ኣላ ማለት ድዩ? ኖ፣ ኖ፣ ከምኡ ማለት ኣይኮነን። እግዚኣብሔር ቀላጽሙ ኣብ ታሕቲ ኣለዋ ማለት እግዚኣብሔር ንኸይትወድቕ ኩሉ ግዜ እንታይ ክገብረካ እዩ ማለት እዩ? ክስከመካ እዩ ማለት እዩ። ከምዚ እዞም ጎረቤትና በሌላ ኣማርኛ ኢሎም ዝዛረቡ ማለት እዩ። ብኻልእ ቋንቋ እዚ ማለት እዩ ንኽብል ደልዩ እዩ ማለት እዩ። ወይ ድማ እግዚኣብሔር እቲ ኣምላኽ ጥንቲ መንበሪኻ እዩ ክብል ከሎ ድማ እግዚኣብሔር ሲ ገዛ ኮነካ እዩ ጽላል ኣለዎ ማለት ከዓ ኣይኮነን። እግዚኣብሔር ገዛ ኣይከውንን እዩ። ግን እንታይ ማለት እዩ? እግዚኣብሔር ናይ ምንባርካ ሪዝን እዩ፣ ወይ ድማ ናይ ምንባርካ ምንጪ እዩ፣ ናይ ምንባርካ ትርጉም እዩ፣ ናይ ህይወትካ ናይ ምህላውካ ኩሉ፣ ምኽንያት እዩ ማለት እዩ። ብዛዕባ እዚ ኩሉ ኣብ ዘሎ ጥቕስታት በብሓደ፣ ዘርዚረ ኣይኮንኩን ክዛረብ ሎማዓንቲ ሓሲበ ዘለኹ፣ ግን ኣብዛ ምዕራፍ፣ ኣብዛ ዘሕንበብናያ ክፍሊ ዘለዋ ሰለስተ ሓሳባት ተዛሪብና ናብቲ ሎማዓንቲ ንዓና ክኸውን ኢለ ዝሓሰብክዎ ሓሳብ ክሰግር እየ ማለት እዩ። ኣብዚአን ሰለስተ ኣዝየን ኣገደስቲ ቃላት ረኺበስ ንዐን ከዓ ከጽንዐን ከለኹ ደስ ኢሉኒ፣ እግዚኣብሔር ይመስገን። ብዛዕባአን ከዓ ንክዛረብ ኣብ ልበይ ስለ ዝመልኣለይ ናባኹም ሒዘየን መፅየ ማለት እዩ። እታ ቀዳመይቲ እግዚኣብሔር ንህዝቡ ክጽውዖ ከሎ ዝተጠቐመሉ ቃል እዩ ማለት እዩ። እሱ ከዓ እንታይ ዝብል ቃል እዩ ደሎ? ይሹርን ዝብል ቃል እዩ ማለት እዩ። ስለዚ እዚ ዎ ይሹርን ዝብል ቃል ሕልፍ ኢልካ፣ ኦኬ፣ ይሹርን እንታይ ማለት እዩ ኸባ ኢልካ ሱ ኢልካ ዝስገር ቃል ኮይኑ ኣይረኸብክዎን ማለት እዩ። ብስሩ እቶም ኣቦታትና ነዚ ቃል እዚ ክትርጉምዎ ከለዉ ነቲ ይሹርን ዝብል ቃል ናብ ካልእ ቃል ተርጊሞም ኣየቐምጡልናን። ሓቀይ ዶ? ነቲ መበቆል ቃሉ ከም ዘለዎ ኣብኡ ከቐምጥዎ ዝመረፅሉ ቃል ምኽንያት እቲ ቃል ናይ ባዕሉ ዝኾነ ሓይልን ትርጉምን ስለ ዘለዎ እዩ ማለት እዩ። እቲ ትርጉሙ ተመሊስካ ናብቲ መበቆል ትርጉሙ ከይድካ ክትሪኦ ከለኻ ይሹርን ማለት ኣንታ ጻድቕ ማለት እዩ። ኣንታ ጻድቕ ማለት ወይ ድማ ብእንግሊዝኛ ኣፕራይት ማለት እዩ። ቅኑዕ ማለት እዩ። ኣንታ ቅኑዕ፣ ኣንታ ጻድቕ ወይ ድማ ጻድቕ በቲ ካልእ ኣዘራርባ ኣንታ ኣበሳ ዳርጋ ዘይተረኽበ ዘይብልካ ማለት እዩ። ወይለይ ሓቀይ ዶ? ወይለይ ኢኻ ትብል ሽዑ ማለት እዩ። ማለት መን እዮም እዚኦም ባ? ነዚኦም ዝበሃለሎም ዘሎ ህዝቢ ሲ ከምዚ ዶ ትብሎም ኢኻ እዩ እቲ ሕቶ ማለት እዩ። መጀመርያ ሓቀይ እዚኦም፣ እስራኤል መግለጺ ሽሞም ሲናኒመስ ሽሞም እንታይ? ወይ ተባረኽካ፣ 10 ቅርሺ ናትካ፣ ሻኻ ስተይካ። ተረርቲ ክሳድ is their synonymous። ሓቀይ ዶ? ንእስራኤል ተረርቲ ክሳድ ዳ ኢኻ ትብሎም እምበር ይሹርን ኣይትብሎም ኢኻ። መድከምቲ፣ መሐለልቲ ህዝቢ እዮም ማለት እዩ። ንእግዚኣብሔር ዘድከምዎ ህዝቢ እዮም ማለት እዩ። እዚ ቃል እዚ ግን እግዚኣብሔር ኣብቲ ናይ መወዳእታ ቃሉ መሊሱ እንደገና እግዚኣብሔር ይሹርን ኢሉ ክጽውዖም ከሎ እግዚኣብሔር ኣብ ህዝቡ ዘለዎ ምኽሪ እዩ ዝገልጽ። ኣምላኽ ዝተመስገነ ይኹን። እግዚኣብሔር ጻድቃን ኢሉ ክጽውዖም ከሎ ናይ እስራኤል ጽድቂ ካብ ርእሶም ዘይኮነስ ካብ መን ስለ ዝኾነ እዩ? ካብ ርእሱ ስለ ዝኾነ እዩ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? ስለዚ እግዚኣብሔር ንህዝቡ ከመይ ገይሩ እዩ ዝሪኦም ኢና ንርኢ ዘለና። እግዚኣብሔር ንህዝቡ ክሪኦም ከሎ እግዚኣብሔር ብተረርቲ ክሳድ ምዃኖም ኣይሪኦምን እዩ። ጽንሕ ኢልካ ንድሕሪት ምልስ ኢልካ ተደኣ ኣንቢብካዮ፣ ባይ ዘ ወይ እዛ ይሹርን ትብል ቃል ኣብ መጽሓፍ ቅዱስና ኣርባዕተ ግዜ ተጠቒሳ ንረኽባ። ካብተን ሓንቲ ተጠቒሳ መጀመርያ ክትጥቀስ ከላ ከዓ ብምንታይ እስከ ተጠቒሳ ትርከብ? ወይሹርን ኢላስ ደድሕሪኣ እንታይ ትብል? ከረሽካ ትብል ማለት እዩ። ጸገብካ፣ ሰባሕካ፣ ተናዳሕካ ወይ ድማ ተራጋሕካ እያ ትብል ማለት እዩ። ሕጂ እንታይ ማለት እዩ መሲልኩም? እዚ ቃል እዚ ናይ ብሓፂሩ እቲ መበቆል ትርጉሙ እዚ ቃል ናይ ቅብጥሮት ቃል እዩ። እግዚኣብሔር ስቲል ንህዝቡ ከምዚ ዓይነት ህዝቢ ዋላ እንዳሃለዉ ከለዉ ማለት እዩ። ኣብ ቅድሚኡ ሙሴ እዩ ባዕሉ ከምኡ ኢሉ ዘሚሮ እዚ መዝሙር እዚ ክዛረቦም ከሎ ነዞም ህዝቢ እግዚኣብሔር ክሳዕ ክንደይ ከም ዘፍቀሮም፣ እግዚኣብሔር ክሳዕ ክንደይ ጽቡቕ ከም ዝገበረሎም፣ እግዚኣብሔር ኩሉ ኣባታቶም ዘለዎ ምኽርን ሓሳብን እንታይ ምዃኑ ንምግላጽ ኢሉ እቲ ቃል ተጠቒሙሉ ሲ እቲ ናታቶም ሪስፖንስ ግን ኣብኡ ተቐሚጡሎ ማለት እዩ። ስለዚ እቲ ቃል እንደገና ክግልብጦ ማለት እዩ። ገልቢጠ እየ ሎም መዓንቲ ከሰምዖ ማለት እዩ። ሎምንታይ ህዝቢ እስራኤል ተረጋሕቲ እዮም ክብል ደልየ ዘይኮንኩ ሲ ነዞም ተረጋሕቲ ህዝቢ እግዚኣብሔር እንታይ ኢሉ እዩ ዝጽውዖም ክብል ደልየ? የሹርን ክብሎም ኢሉ እዩ ዝጽውዖም ክብል ስለ ዝደለኹ እየ። ኣምላኽ ዝተመስገነ ይኹን። ስለዚ እግዚኣብሔር despite their situation ኣብ ገናይ ዓይነት ኩነታት ኣለዉ ብዘየገድስ፣ ኩነታቶም ብዘየገድስ እግዚኣብሔር ካብቲ ጸዋዒ ስለ ዝኾነ እቲ ምኽንያት ማለት እዩ። ኣምላኽ ይመስገን። ካብቲ እግዚኣብሔር ዝጸውዖም፣ ካብቲ ዘጽደቖም፣ ካብቲ እግዚኣብሔር ኣባታቶም ምኽሪ ክገልጽ ዝደለየ እግዚኣብሔር ስለ ዝኾነ እቲ ጉዳይ እግዚኣብሔር ኣብ ኩሉ ዓይነት ኩነታቶም ይሹርን ንኽብሎም እግዚኣብሔር ንድሕሪት ኣይተመለሰን። ኣምላኽ ዝተመስገነ። ስለዚ ይሹርን ካልእ ትርጉሙ ናይቲ ቃል ድማ ፍቱው ማለት እዩ፣ ወይ ድማ ፍቁር ማለት እዩ፣ ቢላቭድ ማለት እዩ ማለት እዩ ብኻልእ ቋንቋ ፍቱው ማለት እዩ። ስለዚ እዚ ክልቲኡ ቃል እንድሕር ብሓንሳእ ኣላጊብካዮ ፍቱው ጻድቕ እንተ ደኣ ኢልና እግዚኣብሔር ዝፈትዎ፣ እግዚኣብሔር ዘፍቀሮ እሞ እንታይ ዝገበሮ? ዘጽደቖ። ወይ ድማ ምጽዳቕ ማለት ብስሩ እንታይ ይመሲልኩም? ናይ ቤት ፍርዲ ቃል እዩ። ባይዘ መሾ ምጽዳቕ ማለት ናይ ቤት ፍርዲ ቃል እዩ። ናይ ቤት ፍርዲ ቃል ንምንታይ ከምኡ ኢልዮ? ሓደ ሰብ ጻድቕ እዩ እንተ ደኣ ኢልካዮ ብርእሱ ጻድቕ ከይከውን ይኽእል እዩ፣ ወይ ድማ ሓጢኣት ዘይብሉ ክኸውን ዘይኮነ ክኸውን ይኽእል እዩ። ግን ጻድቕ ማለት እንታይ ማለት ይመሲልኩም? መጺኡ ዝኽሰሶ ጉዳይ ዘለዎ፣ ኣብኡ ኸዓ ጉዳይ፣ እንታይ ዝበሃል እዚ፣ ዕዳ ክኸውን ይኽእል እዩ፣ ሓጢኣት ክኸውን ይኽእል እዩ፣ ምፍራስ ክኸውን ይኽእል እዩ፣ ምትሕልላፍ ክኸውን ይኽእል እዩ ዘለዎ እሞ ምስ ተኸሰሰ ደው ምስ በለ እዚ ሰብ እዚ ጻድቕ ክኸውን እንተ ደኣ ኮይኑ ምርጭኡ ክልተ እዩ። ወይ እቲ ክሱ እንታይ እዩ? ሓሶት እዩ። ስለዚ ፎልስ ኣኪዜሽን እዩ። ስለዚ ይመሓር፣ ይፍኖ፣ ጻድቕ እዩ ይበሃል ማለት እዩ። እቲ ዝተባህለሉ ቃልሲ ሓቂ ኣይኮነን ኢሉ ይፍኖ። ወይ ድማ ሰሪቑ እንተ ደኣ ነይሩ ካልእ ነቲ ስርቁ ዝኸፍለሉ፣ ዕዳ ዝኸፈለሉ ሰብ ተተረኣ ረኺቡ፣ ኣብ ክንድኡ ኸዓ ዋጋ ዝኸፍለሉ ሰብ ተተራኺቡ ድማ እንታይ ይበሃል? ጻድቕ እዩ ይበሃል ማለት እዩ። ስለዚ እቲ ንዕኡ ዝተሓሰበ ኣበሳ፣ እቲ ንስዑ ዝተሓሰበ መቕጻዕቲ እንታይ ኣብ ካልእ ስለ ዝወረደ he is free to go ማለት እዩ። ስለዚ እግዚኣብሔር ንህዝቡ ይሹርን ክብሎ ከሎ ኣብ መን ተኣማሚኑ እዩ? ኣብ ርእሱ ተኣማሚኑ እዩ። ኣብቲ እሱ እግዚኣብሔር ዝጸውዖም ጻውዒት ተኣማሚኑ እዩ። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ኣሜን ዶ? እግዚኣብሔር እዚ ቃል እዚ ኣብ ኢሳያስ ምዕራፍ 44 ደጊምኑ ተጻሒፉ ንረኽቦ ኢና። ኢሳያስ 44 ማለት ህዝቢ እስራኤል መቸም ሙሴ ከምኡ እንተ ደኣ ኢልዎም፣ ብድሕሪኡ እግዚኣብሔር ከም ዘይተጣዓሰሉ ምእንቲ ከፍልጥ ሲ ዶንግዩ ኣብ ኢሳያስ ከይተረፈ ኢልዎም ማለት። ኣብ ኢሳያስ ማለት እግዚኣብሔር ድሮ ሙሴ ናይ መወዳእታ መዓልቲ ኣይለኩም ኣለኹ ተወዲኣ ኣላ። ብድሕሪኡ መን መጺ ኣሎ? ኢያሱ መጺ ኣሎ። ደድሕሪ ኢያሱ እዞም ህዝቢ ሓንሳእ ድሓን ጸኒሖም፣ ኢያሱ ምስ ከደ ግን ናብ እንታይ እዮም ተመሊሶም? ናብቲ ኩሉ ኣበሳኦም ተመሊሶም። ንእግዚኣብሔር ከ ኣድኪሞሞ፣ ባክ ኤንድ ፎርዝ፣ ሓቂ ዶ? መሳፍንቲ እንዳቀየሩ ማለት። መሳፍንቲ ቀይሮም ብዘመን ሳሙኤል ምስ በጽሑ ድማ ንእግዚኣብሔር እንታይ ገይሮሞ? ንዒቖሞ። ምሽ እግዚኣብሔር ከምኡ ኢሉ፣ ኣነ ከይነግሶም ስለ ዝነዓቑኒ እዮም እንታይ ግበረለይ ዝብሉ ዘለዉ? ንጉስ ግበረልና ዝብሉ ኢሎም። ንጉስ ድማ ካብ ንጉስ ናብ ንጉስ ናብ ንጉስ እንዳቀያየሩ እዮም ኣብ ኢሳያስ በጺሖም ማለት። እግዚኣብሔር ንህዝቡ ክዛረቡ እንከሎ ኣብ 44 እግዚኣብሔር እንደገና እዚ ቃል እዚ ተጠቒሙሉ እዩ ማለት እዩ። እግዚኣብሔር ንህዝቡ እንታይ ኢልዎም? ይሹርን እንታይ ትግበር? ኣይትፍራህ። ከንብቦ እየ ካብ ፍቕዲ 1 ጀሚረ። ደጊም ኣታ ያዕቆብ ባርያይ፣ ኣታ እስራኤል ከኣ ሕሩየይ ስማዕ። እቲ ዝሰርሓካን ካብ ማህፀን ጀሚሩ ዝደኮነካን ዝድግፈካን እግዚኣብሔር ከምዚ ይብል ኣሎ። ያዕቆብ ባርያይ፣ ንስኻ እውን እንታይ? ይሹርን ሕሩየይ እንታይ ትግበር? ኣይትፍራህ። ማይ ኣብቲ ጽሙእ ወሓይዝ ከኣ ኣብ ንቑጽ ከፍስስ እየ፣ መንፈሰይ ኣብ ዘርእኻ በረኸተይ ከኣ ኣብ ሓድግኻ ከፍስሶ እየ እሞ፣ ከም ዕቦል ኣብ ጥቓ ወሓዚ ርባ ኣብ ማእከል ሳዕሪ ክበቕሉ እዮም ይብል ማለት። ስለዚ እግዚኣብሔር ድሕሪ እዚ ኩሉ ዘመን ከማን እቲ ንዕኦም ንህዝቡ ዘለዎ ነገር እንታይ ኣይገበረሉን? ኣይተጣዓሰሉን ወይ ድማ ኣይተለወጠሉን። ወይ ድማ ብኻልእ ቋንቋ ሲ እግዚኣብሔር ኪኖ እዞም ህዝቢ ዶ እንኮላ ይሓስብ ነይሩ ኮይኑ ይኸውን? ንዳሕራይ ክጸንሓልኩም ኣብ ርእስኹም ሓዝዎ ማለት እዩ። ኣምላኽ ይመስገን። ኣብታ ጥቕሲ እቲኣ ኸዓ ካልእ እንታይ ጥቕሲ ኣላ መሲልኩም? ንረድኤትካ ብምንታይ እዩ? ብልዕልናኡ ኣብ ደመናታትን ኣብ ሰማያትን ዝተወጥሐ ኣምላኽ ትብል ኣላ ማለት። ንምንታይ ካ? ንረድኤትካ። እግዚኣብሔር ሲ ንረድኤት ክብል ሲ ብምንታይ እዩ? ብልዕልናኡ፣ ብእንግሊዝኛ in his own majesty ትብል ማለት እዩ። ዝገርም እዩ። እግዚኣብሔር ሲ ንዓኻ ንኽረድኣካ እያ ትብል ዘላ። ሕጂ ሓዙለይ ጽቡቕ ጌርኩም ማለት። እግዚኣብሔር ንረድኤትካ ሲ ብምንታይ እዩ ዝመጽእ? In his majesty፣ ብልዕልናኡ እዩ ዝመጽእ እዩ ዝብል ዘሎ። ብልዕልናኡ ክመጽእ ከሎ ኸዓ ብደመናታት ሰረገልኡ ገብሮም ሰማያት ከዓ ገይሩ ይመጽእ ይብል ኣሎ። እሞ እግዚኣብሔር መቸም ሰማያት ዝጸሮ ኣምላኽ ኣይኮነን። እግዚኣብሔር beyond space and time እዩ እዮም ዝብሎ። ሓቂ ዶ? Space and time፣ እዚ ንሕና ንፈልጦ ዝተሓዝ፣ ዝጭበጥ፣ ዝርምሰስ ነገር እግዚኣብሔር ኪንኡ እዩ። ምክንያቱ እግዚኣብሔር ንዕኡ እንታይ እዩ ገይርዎ? ፈጢርዎ እዩ። እሞ ኣብቲ እሱ ዝፈጠሮ ኣብኡ ኣይቅመጥን እዩ እግዚኣብሔር። እቲ ዝፈጠሮ ኣብ ቅድሚኡ እዩ ዘሎ። ኣሜን ዶ ክሰምዕ? ስለዚ እግዚኣብሔር ካብ space and matter ዓብዪ እዩ። እግዚኣብሔር ልዕሊ ኩሉ ነገር እዩ። ብደበና፣ ብሰረገላ፣ ብሰማያት ክብል ከሎ እዝም ከማን እንታይ እዩ? መግለጺ ምሳሌያዊ ኣዘራርባ። ነዚ ርኹም ንእሽተይ ኣእምሮና ምእንቲ ክጥዕመና እግዚኣብሔር ዝሃቦ መግለጺ ደኣ እምበር፣ እግዚኣብሔር ክዛረብ ከሎ እንታይ እዩ ዝብል ዘሎ? ኣነሲ ብልዕልናኡ እግዚኣብሔር ምሳኻ ኣሎ ማለት እግዚኣብሔር ከም ዘለዎ ምስ ሓይሉ ማለት እዩ ማለት። እዞም ነገስታት ወይ ድማ ናይዚ ምድሪ ዓበይቲ ርኢኹሞም ኣለኹም ዶ? State visit ዝበሃል ኣሎ፣ ሓቂ? State visit ሓደ ክቡር ንጉስ ወይ ድማ መራሕ ሃገር ካብ ሓንቲ ሃገር ናብ ሓንቲ ሃገር ይኸይድ እዩ፣ ሓቂ? ሓደ ሓደ ግዜ ምሉቕ ኢሉ ይኣቱ እዩ። ንእሽተይ ጉዳይ ተላቶ ከም ዝኣተዎን ከም ዝወፀን ከማን ዘይፍለጥ ኸውን እዩ ማለት። ሓደ ሓደ ግዜ ከዓ state visit ይግበር እሞ ርኢኹም ኣለኹም ዝቐይሕ ታሽሙ ተነፂፉሉ፣ ሙዚቃ ተገይሩ፣ ድራር ተገይሩ፣ ዓብ ዕድመ ተገይሩ እዩ ዝፅዋዕ። ከምኡ ክገብር ከሎ እቲ ንጉስ እቲ መጻጽኣ ማጀስቲክ እዩ፣ ሓቂ ዶ? ብኽብሩ እዩ ዝመጽእ ማለት እዩ። ብዓብዪ ክብሪ እዩ ዝመጽእ። ነዚ ቃል እዚ ኣብ ርእስኹም እንዳሓሰብኩም እግዚኣብሔር ክመጽእ እንከሎ ማለት እዩ፣ እግዚኣብሔር ክመጽእ ከሎ with his own majesty እዩ ዝመጽእ ማለት እዩ። ምስ ክንዳይ ክብሩ እዩ ዝመጽእ። ነገስታት ምድሪ ሓደ ሓደ ግዜ ምስ ክብሮም፣ ሓደ ሓደ ግዜ ከዓ ብዘይ ክብሮም ክመጹ ክእሉ እዮም። እንተመጹ እኳ ከማን፣ እንተመጹ ከማን ሓደ ሓደ ግዜ ኣብተን ዝተወሰና ናይ ምንታይ ዘመኖም እዮም? ናይ ስልጣን ዘመኖም እዮም ማለት። ምክንያቱ ንዕኦም ክብሪ ማለት እንታይ እዩ? ቦታ ስልጣን እዩ። ድሩት ግዜ ኣለዎ፣ ሰዓታት ኣለዎ፣ እዋናት ኣለዎ። ብድሕሪኡ የለውን። ሓቂ ዶ? ከም ማንም ክቁጸሩ ይኽእሉ እዮም። ኣብዚ ንሕና ዝመጻላሉ ምድሪ ኣፍሪቃ እንተ ደኣ ኮይኑ ድማ ሓንሳእ ኣሎ፣ ሓንሳእ ከዓኒ ወይ ኣብታ ማጀስቲ እዩ ዘሎ ወይ ድማ ኣብ ምንታይ እዩ ዘሎ? ኣብ መዳጎኒ እዩ ዘሎ እምበር ኣብ ማእኸል ከማን የብሉን እቲ ምድርና ከማን ማለት እዩ። ኣብ ናይ እግዚኣብሔር ነገር ግን እግዚኣብሔርን ማጀስቲኡን እግዚኣብሔርን ልዕልንኡን ዝፈላለ ነገር ኣይኮነን። እግዚኣብሔር ልዑላዊ ኣምላኽ ዝበሃል እኮ እግዚኣብሔር ኣብቲ ልዑላዊ ዝፋን ስለ ዝተቐመጠ ዘይኮነሲ እግዚኣብሔር ልዑላዊ ስለ ዝኾነ እዩ፣ መንነቱ እዩ እግዚኣብሔር ማለት። ስለዚ እግዚኣብሔር ንረድኤትካ ክመጽእ ከሎሲ ኣብ መንጎ ሓንሳእ ድሓን ልዑላውነቱ ገዲፉ ፍርቂ ሓይሉ ኣይክመጽእ ኣይክእልን እዩ። እግዚኣብሔር ፍርቂ ሓይሊ ዝበሃል የብሉን። ናይ እግዚኣብሔር ሓይሊ ንሱ እዩ ማለት እዩ። እግዚኣብሔር ሰራዊት የብሉን፣ ንሱ እዩ። እግዚኣብሔር ጎይታ ሰራዊት ንሱ እዩ ባዕሉ እግዚኣብሔር። ኣሜን ዶ ክሰምዕ? ኣምላኽ ከምዚ ሰራዊት ዘኽትት ድሓር ፍርቂ ጀነራል ዝገብር ወይ ሓለቓ 100 ሒዙ ዝመጽእ ዓይነት ኣይኮነን። እግዚኣብሔር ንሱ ባዕሉ እዩ እግዚኣብሔር ጎይታ ሰራዊት። ምምጽኡ ጥራይ it is majestic enough። ኣምላኽ ይመስገን። ኣሜን ዶ ክሰምዕ? እግዚኣብሔር ዓብዪ እዩ ኣሕዋተይ። እግዚኣብሔር ከዓ ነዚኦም ህዝቢ እዚኦም ክዛረቦም ከሎ እንታይ እዩ ዝብሎም ዘሎ መሲልኩም? ብልዕልናኡ እዩ። ንምንታይ ካ ግን ዝመጽእ? ንረድኤትካ ዝመጽእ። እግዚኣብሔር ብዛዕባ ልዕልንኡ ኩሉ ግዜ ክዛረብ ከሎ መቸም ብዛዕባ ረድኤትካ እዩ ዝዛረብ እምበር እግዚኣብሔር ምስ ልዕልንኡ ሲ ምስ መን እዩ እሞ ከወዳድሮ? ማለት እግዚኣብሔር ልዑል እዩ ምስ በልካስ ኣምላኽ ኣወዳዲርዎ ኣሎ ምሽ? ነገራት ኩሉ ግዜ ሓቂ የወዳድር እዩ እግዚኣብሔር፣ ንርእሱ የወዳድራ እሞ ክትሪኦ ከለኻ ግን ከወዳድራ ከሎስ ናይ ብሓቂ ዶ እግዚኣብሔር ከ ክወዳደር ከ ይኽእል ድዩ ኢኻ ትብል? ማለት ናይ ሓቂ ወዳደር ኣምላኽ ዶ ምስቲ እሱ ዝፈጠሮ ፍጥረት ይወዳደር? ከምኡ ክኸውን ይኽእል ድዩ? ማሲ ከተወዳድሮ ትኽእልካ እዞም ጸዓዱ ምሽ ይብልዮም this is not apple to apple comparison ዝበሃል ሰሚዕኹም ኣለኹም ዶ? ናይቲ ከተወዳድር ትኾንካ ንእሽተይ ሜለን ምስ ዓባይ ሜለ ዳኻ ተወዳድር እምበር ሜለን ኣራንሽን ኣይተወዳድርን ኢኻ። ሓቂ ሜለን ኣራንሽን በበይኖም እዮም። ትርኢቶም በይኖም፣ ትሕዝቶኦም በይኖም፣ ኣፈራሪኦም በበይኖም፣ ኩሉ ነገሮም በበይኖም እዮም ማለት። ኣምላኽ ከዓ ብዓይነቱ ካብ ኩሉ ነገር እንታይ እዩ? ፍሉይ እግዚኣብሔር ማለት። ዝወዳደር ኣምላኽ ኣይኮነን። ኣምላኽ ግን ከወዳድር እንከሎ እንታይ ኢሉ እዩ ዘወዳድር መሲልኩም? ንምንታይ እዩ መሲልኩም ክብረቱ እግዚኣብሔር ክንሓስብ ብዛዕባኡ ኸ ከነስተንትን ዝደልየና መሲልኩም? እግዚኣብሔር ኣብ ማእከል ኩነታትና ክንክሉ ከለና ንዕቤት እግዚኣብሔር ምእንቲ ክንፈልጦ እሞ ነገራትና ኣብ ቅድሚኡ እንታይ ምእንቲ ክኸውን ስለ ዝደለዩ ክደቅቕ ምእንቲ ኣብ ምስትውዓልና ኩሉ ምእንቲ ክርዳኣና ስለ ዝደለየ ደኣ እምበር እግዚኣብሔር ምስ ኩነታት ዘወዳድር ምኽንያት የብሉን። ኣምላኽ ይመስገን። ኣሜን ዶ? የሱስ ክርስቶስ ጎይታ እዩ። ሃሌሉያ። ሳልሰይቲ ኣብኡ ንረኽባ ቃል ድማ ዝመስሎ የለን እያ ትብል ማለት። ዝመስሎ የለን። ብዙሕ ግዜ ዝመስሎ የለን እግዚኣብሔር ኢልናስ ንዝምር ኢና። ሓቂ ዶ? ሎማዓንቲ ኸዓ ዳርጋ መብዛሕትኡ መዛሙርና ምስ እግዚኣብሔር ተወዳዳሪ ከም ዘይብሉ ኢና ክንዘራረብ ጸኒሕና ማለት እዩ። መቸም እግዚኣብሔር ከምቲ ዝበለኩም ጸናሕኩ እዩ ማለት። ኣወዳዲርኩ እግዚኣብሔር ንርእሱ ከወዳድራ ስለ ዝደለየ ኣይኮነን ከምኡ ዝብል ዘሎ። ኣምላኽ ግን ካብ ካልኦት ኩሎም ነገራት ዝፈልዮ ሓንቲ ነገር ኣላቶ ማለት እዩ። እዚኣ ክነግረኩም፣ ኢሳያስ 57:15 እንተ ደኣ ገንጺልኩም ኣንቢብኩም፣ እግዚኣብሔር ከምዚ ኢሉ ተዛሪቡ ኣሎ። ኣምላኽ ይመስገን። ስለዚ እቲ ንዘለኣለም ዝነብር ልዑል ዕዙዝ ቅዱስ ዝስሙ ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ። ሽዑ ደድሕሪኣ እንታይ ኣላ? ግናኸ፣ ሓቂ ዶ? ከምኡ እያ ምሽ ትብል? ግናኸ። ሕጂ ኣብኣ ሓንሳእ ጠጠው በሉ። እግዚኣብሔር ብዛዕባ ርእሱ እንታይ ይዛረብ ኣሎ? ኣብቲ ልዑልን ዕዙዝን ቅዱስን እንታይ ይገብር ኣለኹ? ስፍራ። ኣብቲ ልዑልን ቅዱስን ስፍራ እነብር ኣለኹ። ናተይ መንበሪየይ ንሱ እዩ። ስለዚ ኩሉ ግዜ ዕዙዝ፣ ዓቢ፣ ቅዱስ፣ ልዑል ክትብል እንከለኻ፣ ምስኡ ክተወዳድር ከለኻ እንታይ ኢኻ ሽዑ ትብል መሲልኩም? ኩሉ ግዜ ምስኡ ዝነብር፣ ምስኡ ዝጽጋዕ፣ ምስኡ ድራር ዝበልዕ፣ ምስኡ ዝነብር ከተወዳድሮ እንተ ደኣ ኮንካ እንታይ ዓይነት እዩ ማለት እዩ? ዕዝዝ ዝበለ፣ ክብር ዝበለ፣ ሓቂ ዶ? ክንድኡ እኳ እንተዘይኮነ ናብኡ ገጹ እንታይ ዝገበረ? ዝተጸግዐ እዩ ማለት እዩ። ኩሎም ኣምላኽ ማለት እዩ። እነግረኩም ኣለኹ፣ ጽቡቅ ጌርኩም ስምዑኒ፣ ኣስተውዕሉ እንታይ ክብል ከም ዘለኹ። እግዚኣብሔር ምስ መን ከተመሳስሉኒ ኢኹም ክብል ከሎ ንዕቤቱ ኣይኮነን ይብለኩም ኣለኹ። ናይ እግዚኣብሔር ዕቤት ምስ ወላ ሓደ ክወዳደር ኣይክእልን እዩ። It's out of scope። Out of scope ትፈልጦ ዲኹም? የለን። እግዚኣብሔር እሞ ምስ መን ኢና ከነወዳድሮ? ኢሎን ማስክ ትፈልጥዎ ኢኹም ዶ? እዚ ናይ ሕጂ ኢሎን ማስክ he's becoming famous ማለት እዩ these days። መሊሱ ማለት እዩ። እዚኣ ስፔስ ኤክስ ከዓ ስለ ዘላቶ ብዛዕባ ሮኬትን ብዛዕባ ሳይንስን ብዙሕ ስለ ዝመራመር ብዛዕባ ጠፈር ክዛረብ ከሎስ ከምዚ ኢሉ ማለት እዩ። ጠፈርሲ ክሳዕ ክንደይ ይባ ዕቤቱ ኢሎሞ። ምክንያቱ ስፔስ ኤክስ ትበሃል ካምፓኒ ኣላቶ፣ ናብ ጠፈር ሮኬት ሰድድ እዩ ማለት። ናብ ማርስ ክበጽሕ እየ፣ ሰብኣዊ ከንብር እየ በሃላይ እዩ። ስለዚ ክዛረብ ከሎስ ከምዚ ኢሉ ተዛሪቡ። ንስፔስ ክትከዶ ከለኻ እንታይ ኢኻ ትኾን ኢሉ ማለት እዩ። ብዝሒ ብዝኸድካ መጠንሲ፣ ብዝሒ ብኡ መጠን እንዳ ገፍሓካ ደኣ እዩ ዝኸይድ እምበር፣ እንዳ ጸበበካ ኣይኮነን፣ ወይ እንዳ ርከብክዎ ኸድኩ ኣይኮንካን ትብሎ ማለት። እንዳ ገፋሕኩ ኸድኩ ኢኻ ትብሎ፣ ምርዳእ ክሳዕ ዝኣበየካ እዩ ዝኸውን። ኣነ I cannot even understand ኢሉ እዛረብ ነይሩ ዝሓለፈ ግዜ ክሰምዖ ከለኹ ማለት። ሕጂ መቸም ኣብዚ ምድርና ካብ ዘለዉ እቶም ጂኒየስ ማይንድስ ዝበሃሉ ሓደ ካብኣቶም እዩ፣ ኢሎን ማለት እዩ። ኣትሊስት ትራምፕ ከምኡ ኢሉ ፈትይዎ ኣሎ ማለት እዩ። ግን ሓቂ እዩ ከዓ፣ he is one of the best in the genius ማለት እዩ። ንሱ ብዛዕባ ስፔስ ክዛረብ ከሎ ከምዚ ገይሩ ካብ ገለጸ፣ እግዚኣብሔር ነዚ ስፔስ እዚ ናብ ምህላው ዘምጽኦ ብሓንቲ ህያው ዝኾነት ዘለኣለማዊት ቃሉ ይኹን ብምባል ዘምጽኦ እግዚኣብሔር ምስ ወላ ሓደ ከተወዳድሮ ኣይትኽእልን ኢኻ። ማለት you can't even, don't even try። ንእግዚኣብሔር ኣይተወዳድሮ በቃ። ዓቢ እዩ እግዚኣብሔር፣ ቅዱስ እዩ እግዚኣብሔር፣ ልዕሊ ኩሉ እዩ እግዚኣብሔር ማለት እዩ። በእምሮ ኣይብጻሕን፣ ብሓሳብካ ክትበጽሖ ኣይትኽእልን ኢኻ ማለት እዩ። እንታይ ደኣሉ እግዚኣብሔር ምስ መን ከተመሳስሉኒ ኢኹም ዘብሎ ዘሎ? ንምንታይ እግዚኣብሔር እባ ምምስሳል ኣድልይዎ እንተ ደኣ ኢልና፣ ክቡራት ሰባት ክቡር ዝኾነ እንታይ ኣለዎም? ስታንዳርድ ኣለዎም፣ ወይ ድማ ዝበጽሕዎ ዝኾንዎ ምስኣቶም ዝኣትዉ ዝመላለሱ ሰባት ኣለውዎም። ሓቂ ዶ? ክትነብር ምስኦም እንተኾይንካ ኣብ ሓደ ደረጃ ዝበጻሕካ ኣትሊስት ክትከውን ኣለካ ማለት። እግዚኣብሔር ግን ርእሱ ክገልጽ ከሎ ናይ ሓቂ ኣነ በዚኣ ጥራሕ እየ ኩሉ ግዜ ዝግረም ማለት። ሰሚዕኹም ኣለኹም ክንደይ ግዜ እግዚኣብሔር ኣብ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቁሳት ከኣ ህያው ክገብሮስ፣ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። እረ ካብዚ ዝዓቢ ነገር የለን። ሓቀይ ዶ? ካብዚ ዝዓቢ ነገር የለን። እግዚኣብሔር ክፍሊ ርስተይ እዩ። እግዚኣብሔር ሰንደቕ ዕላማይ እዩ። እግዚኣብሔር ኣምላኸይ እዩ ክትብል ከለኻሲ፣ በቃ ምሳኻ ስለ ዝኾነስ ኣይነኣሸን እግዚኣብሔር። ኣሜን ዶ ክሰምዕ? እግዚኣብሔር ደጋፊኻ ስለ ዝኾነስ እግዚኣብሔር ንኡሽ ስለ ዝኾነ ኣይኮነን። ወይ እግዚኣብሔር ድምፁ ስለ ዘስማዓካ፣ ሕሹኽ ስለ ዝበለካ፣ ኣብ ጎንኻ ኮይኑ፣ ከምዚ ክንዝምሮ መዝሙርና ማለት፣ ሓደ ግዜ ከምኡ እዩ ዝመስለና፣ ምሽ? ክንዝምር ከለና ዓርከይ፣ ዓርኪ ልበይ ገለ ንብሎ እሞ፣ ሽዑ እግዚኣብሔር ከዓ እንታይ ኮይኑ ይመስለና? ዓርኪ ልብና፣ ዓርክኻ ከዓ መስለና ማለት እዩ። ዓርክና እኮ እዩ ከዓ፣ ምሽ? ግን ከዓ ዓርክና ከዓ መስለና። ተረዲእኩም ተደኣ ኮይኑ ዘረባይ ማለት። ምክንያቱ እግዚኣብሔር he is majestic, he is so gracious። ኣምላኽ ኣዝዩ ዓብዪ እዩ፣ ኣምላኽ ይመስገን። ስለዚ እግዚኣብሔር እዚ ዝመፀ ምሳና ዝሓደረ ስፍራ ስኢኑ መሕደር ደልዩ ኣይኮነን ኣብ ኣፍ ደገ ቤት ዝኹሕኩሕ ማለት እዩ። ምሳኻ ክድረር እየ ኣነ፣ እስኻ ከዓ ምሳይ ዘብሎ እግዚኣብሔር ቦታ መሕደሪ ስለ ዝሰኣነ ኣይኮነን። ኣምላኽ ይመስገን። እግዚኣብሔር ከም ካልኦት ኩሎም ዓበይቲ ስለ ዘይኮነ እዩ ማለት እዩ። ኣምላኽ ይመስገን። እንታይ ክብል ስለ ዝደለኹ እየ መሲልኩም? እግዚኣብሔር ብዛዕባ ርእሱ ንህዝቡ ክዛረቦም ከሎ ኣብተን ቃላት እኳ እዚአን ኣለዋ ማለት፣ ርሑቕ ከይኸድካ ማለት እዩ። ብዙሕ ከይተዛረብካ እግዚኣብሔር ምዕባዩ እዩ ዝዛረቦም ዘሎ ማለት እዩ። ወእስራኤል ብፁዕ ኢኻ፣ ሕጉስ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ ኢልዎ ማለት እዩ። So you are lucky። ንስኻ ዕድለኛ ኢኻ እዩ ዝብሎም ዘሎ ማለት እዩ። እግዚኣብሔር እኳ እዩ ኣምላኽካ። እግዚኣብሔር እኳ እዩ ንጸላኢ ካብ ቅድሜኻ እንታይ ዝገበረ? ዝሰጎገ፣ ኣጥፍእ ከኣ ዝበለ። ምድሮም ከኣ ንምንታይ ከኣ ዝሃበካ? ንርስትኻ ዝሃበካ። ዘይዘራእኻሉ ወይኒ ሰቲኻ፣ ዘይሓረስካዮ ምድሪ በሊዕኻሉ፣ ኣብ ዘይሰራሕካዮ ኣባይቲ ተቐሚጥካ። እግዚኣብሔር ኣምላኽካ ስለ ዝኾነ ከኣ ከቢርካ። ክሳዕ ሎሚ እንዳተፈራህካ ትነብር ኣለኻ። ወእስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? ኣሜን ዶ? መቸም እዞም ህዝቢ ንፈልጦም ኢና፣ ሓቂ። እግዚኣብሔር ብስሩ ብዛዕባ እስራኤላውያን ስለ ዝዛረብ ዘሎ፣ እዞም ህዝቢ እዚኦም ኣዝዮም እዮም ዘገርሙኒ ኢና። ክሳዕ ሕጂ እግዚኣብሔር ምኽሩ ስለ ዘይሓደገ፣ እቲ ኩሉ ፖለቲካ ንግዳም ሓዲግና ማለት እዩ። ኣንጻር ኩሉ ተጻብኦ ንላዕሊ ክወፁ ክርኢ ከለኹ፣ ኢድ እግዚኣብሔር ከማን ሕጂ ይርኢ ማለት እዩ። እዛ ቁርብተይ ስድሪ ኢድ ትመስል ኢድ ምድሪሲ ከመይ ገይራ እያ ንምድሪ ሙሉእ ከተናውፅ እትኽእል? ኣዝያ እተፍርህ ምድሪ ትኸውን። እግዚኣብሔር ዝደሓነ ህዝቢ መን እዩ ከማኻ? ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። እምበኣር እግዚኣብሔር ንህዝቡ ከምኡ ገይሩ እዩ ዝሪኦም። እቶም ህዝቢ ኸባዳ ከመይ እዮም ዝርእይዎ? ንእግዚኣብሔር ዘይኮኑስ ንርእሶም ቅድሚ ምባልና፣ እቶም ጸላእቶም ከባ ከመይ እዮም ዝርእይዎም ነይሮም? ነቶም ህዝቢ እንተ ደኣ ኢልና፣ ጸላእቲ እግዚኣብሔር ወይ ጸላእቲ ህዝቢ እስራኤል ንህዝቢ እስራኤል ክርእይዎም ከለዉ፣ ሓንቲ ንእሽተይ መግለጺ ክነግረኩም። ዘሁልቅ ምዕራፍ 22 ፍቕዲ 4 ከምዚ ይብል፣ ብዕራይ ሳዕሪ መሮር ከም ዝበልዕ፣ ሕጂ እዚ ኣኼባ እዚ ኣብ ዙርያና ንብዘሎ ኩሉ ከምኡ ክበልዖ እዩ ትብል። ድሕረ ባይታኣ ክነግረኩም እየ ናይዛ ጥቕሲ። እዛ ጥቕሲ እዚኣ ባላቅ ንጉስ ሞኣባውያን እዩ ተዛሪብዋ። ባላቅ እዩ ተዛሪብዋ። መዓስ እዩ ባላቅ ተዛሪብዋ ነዚኣ መሲልኩም? ባላቅ ህዝቢ እስራኤል ናብ ገማግም ዮርዳኖስ ምስ ተጸግዑ፣ ኣብኡ ኸዓ ሰፈር ምስ ገበሩ፣ ሰፊሮም ከዓ ኣብኡ ኮፍ ኢሎም ምስ ረኣዮም፣ ንቕድሚት ኣድቫንስ ክገብሩ እንዳተዳለዉ እንከለዉ መጺኡ ኣብታ መንግስቱ ይኣትዎ ስለ ዝነበሩ፣ ኣክቹዋሊ ብኡ ናብታ መንግስቲ ንምእታው እግዚኣብሔር ርስቲ ኣይሃቦምን። ሓቂ ዘረባ፣ ሞኣብ ርስቶም ኣይነበረትን። ሞኣብ መሕለፊቶም ጥራሕ እያ ዝነበረት። ግን ስለ ዝፈርሀ፣ ስለ ዝጃጀወ፣ እቲ ኣባታቶም እግዚኣብሔር ዘቐመጦ ሞገስ ከዓ ምስ ረኣየ፣ እሱ ዝተዛረቦ ዘረባ እዩ ማለት። ክገልጾም ከሎ እንታይ ኢሉ እዩ ገሊጾም? ከምቲ ኢሉ ማለት እዩ። ብዕራይ ሳዕሪ መሮር ከም ዝበልዑ እያ ትብል። ሕጂ እዚ ቃል መሊስካ ተስተቢልካሉ እንታይ እዩ ዝብል? ኣብ ውዕርሲ ተር ኣቢልካስ ኣብ ግራት እንድሕሪ ሳዕሪ ኣብ ዘለዎ ፈኒኻዮም፣ ነቲ ሳዕሪ ጠምዮም ከዓ እንድሕሪ ኣለዉ፣ ክሳዕ ክንዲዚኣ እንድሕሪ ጸኒሑሲ፣ ከምዚኣ ኢሎም ክኸዱ ከለዉ ክትውዳእ ከላስ፣ እዛ መዕጸዲት ሪኢኹም ኣለኹም ኣብ ኣፍ ደገ ገዛውቲ ዝዓጽዱላ እዞም ሰብ ገዛውቲ፣ ከምኣ ገይሩ ኣልሚሙ ከም ዝዓጽዶ እዩ። እንታይ ክገብረና እዩ ዝብል ዘሎ? ክዓጽደና እዩ እዩ ዝብል ዘሎ ማለት። ኣብዞም ህዝቢ እዚኣቶም ዝረኣዮ እንታይ ነገር ኣሎ? ዘገርም ግርማ ሞገስ ኣሎ ማለት እዩ። ስለዚ እንታይ ክብለኩም ደልየ ማለት፣ ክልተ ነገር እየ ክዛረብ። ኣምላኽ ኣብቶም ህዝቢ እቲኣቶም ዘቐመጦ ሞገስ ጥራይ ዘይኮነ፣ ኣምላኽ እንኮላይ ፍርሃቱ ኣብ መን እዩ ኣቐሚጡ? ኣብቶም ጸላእቶም እንኮላይ እዩ ኣቐሚጡ ማለት። ባላቅ ድማ ነዚ ስለ ዝረኣየ እሞ ሰራዊት ክካረ እሞ ካልኦት መንግስታት ከምጽእ እሞ ነዚኦም ህዝቢ እዚኦም ክገጥሞም ከጥፍኦም ኢሉ ኣይሓሰበን። ባላቅ was wise። ናይ ብሓቂ እየ ዝግብለኩም ኣለኹ። ምስ ረኣዮስ እዚ ሲ ናይ እግዚኣብሔር ሞገስ ጥራሕ ክኸውን ዝኽእል፣ ኣብዚኣቶም ከዓ መንፈሳዊ ነገር ጥራሕ ክኸውን ዝኽእል እምበር ምድራዊ ነገር ክኸውን ኣይኽእልን። ስለዚ ምድራዊ ነገራት ኣይኮንኩም ምኩንታር ዘድልየኒ። እንታይ እዩ ደልየኒ ኢሉ? መርገም ጥራሕ እዩ ዘድልየኒ፣ ክረግሞም ጥራሕ እዩ ደልየኒ። ነቲ እግዚኣብሔር ኣባታቶም ዘሎ ሞገስ ንዕኡ እንታይ ክገብሮ ጥራሕ እዩ ዘለኒ? ክቕንጥጦ ጥራሕ እዩ ዘለኒ ብዝብል ሓሳብ ንሓደ ካልእ ኣብቲ ምድሪ እቲ ውሩይ መረቓይን ረጋማይን ዝነበረ በልዓም እቲ ዕሱብ ነቢ ጸዊዕዎ ማለት እዩ። በልዓም ከዓ መጺኡ። በልዓም ከዓ መጺኡ ማለት እዩ። ታሪክ ጽቡቅ ጌርኩም ትፈልጥዎ ኢኹም። ኣብ ዘኍልቍ 22 ክሳብ 24 እቲ ዛንታ ትፈልጥዎ ኢኹም ጽቡቅ ጌርኩም ማለት እዩ። እስራኤላውያን ባላቅ ብዛዕባታቶም እንታይ ከም ዝብል ዘሎ ፈልጡ ነይሮም ኣይፈልጡን ነይሮም? ኣይፈልጡን እዮም። በልዓም እንታይ ዓይነት ሰብ ምዃኑ ፈልጡ ነይሮም ኣይፈልጡን ነይሮም? I don't know፣ ወርኡ ነይርዎም ክኸውን ይኽእል። ግን እዚ ዝሕሰበሎም ዘሎ ሓሳብ ፈልጥዎ ነይሮም ኣይፈልጥዎን? ኣይፈልጥዎን እዮም። እስራኤል ብህድኣት ይነብር። እስከ በሉ ኣምላኽ መስገን ምሳኻንኩም። እስራኤል ብህድኣት ይነብር። እታ ኣብ ማእኸል ዒላ ያዕቆብ ዘሎ ድማ ኣብ ማእኸል ስርናይን ወይንን እዩ። ሰማዩ ድማ ኣውሊ የንጠብጥ። ሕጂ ሓደ ሓደ ግዜ እግዚኣብሔር ይመስገን እዚ ህዝቢ እዚ ብህድኣት ዓሪፉ ክነብር ከሎስ on the background ዝኽወን ዘሎ ነገር nobody knows ማለት እዩ። እግዚኣብሔር was in motion ማለት እዩ። ባላቅ ንበልዓም ልኡኻት ምስ ሰደደስ እግዚኣብሔር ቀዲሙ ናብ መን ከይዱ? ናብ በልዓም ከይዱ። ንበልዓም ስማዕ ኢልዎ እግዚኣብሔር ማለት እዚ ህዝቢ እዚ ምሩቕ ህዝቢ እዩ። ነዚ ህዝቢ እንታይ ከይትገብሮ? ነጊረካ ኣለኹ ገለ ኢልዎ። ባላቅ ኸ ሕራይ ኢሉ በልዓም ተሰማሚዑ ማለት እዩ። በልዓም ግን ዓመፀኛ ዕሱብ ነቢ እዩ ዝብለኩም ዘለኹ። ሕራይ ዶ? ዕሱብ ነቢ እስከ በሉ። ዘክርዎ እዚ ዕሱብ ነቢ ሕራይ ዶ? ንምንታይ ከምኡ ዝብለኩም ዘለኹም? ከም በልዓም ዝዓይነቶም ሰባት መሊኦም ስለ ዘለዉ። መጽሓፍ ቅዱስ ከዓኒ በልዓማት ከም ዘለዉ ጽቡቕ ገይሩ ተዛሪቡ ኣሎ። እኳ ደኣ ናይ በልዓም ምህሮ ዝሓዙ፣ ምህሮ በልዓም ዝተሰከሙ ብዙሓት ከምኦም ዓይነት ስለ ዘለዉ be careful ማለት። ነቲ ዝበልዎ ኸማን ኣይገብርዎን እዮም። በልዓም ሕራይ ኢሉ ማለት ሰሚዑ። ሽዑ ካልኣይ ግዜ ከዓ መጺኦሞ ማለት። በልዓም ብኣፉ እንታይ እስከ ኢሉ? ፍርቂ መንግስቲ ዋላ ትትበኒ፣ ድላይ ዋላ ትትበኒ፣ ኣነ ፈጺመ ነዚ ህዝቢ እዚ እንታይ ይገብሮን እየ? ኣይረግሞን እየ። I'm not able to do that። እግዚኣብሔር ዝበሎ ጥራሕ እየ ዝብል ኢሉ ፈኪሩ ኣብቂዑ። ድሓር ግን እግዚኣብሔር እንታይ ኢልዎ? "ደሓን፣ ደሓን ኪድ" ኢልዎ እግዚኣብሔር ማለት እዩ። ክኸይድ ከሎ መንገዲ ኣነ እታ ኣድጊ ሲታ ኮይና እያ ኣባ ጠጠው ኣቢላቶ። ማሲ እግዚኣብሔር ከይትብል ኢልዎ እዩ። ሓቀይ ዶ? እሷ ሕራይ ይብልን እየ ኢሉ እዩ። ይጓዓዝ ዘሎ ከዓ ብትእዛዝ እግዚኣብሔር እዩ ማለት። ሓቀይ ዶ? እንታይ ኣምፅኦ ኣብ መንገዲ መልኣኽ እንታይ ይገብር ጠጠው ኣቢልዎ? ኣነ ክነግረኩም ዶ? ዝመስለኒ እየ፣ እዚኣ ኣይተጻሕፈትን። በልዓም ዕሱብ ነቢ ስለ ዝኾነ፣ እንዳኸዶ ከሎ ኣብ መንገዲ ቀይሩ ሓሳብ ብልቡ ኢለ እየ ዝሓስብ ኣነ ማለት። ተዘይኸውን ነይሩ እግዚኣብሔር ደው ኣይመበሎን። ኧረ ኢሉ፣ ዕሽነት እቲ ነቢ እንታይ ገበረት እያ ትብለና እታ ኣድጊ? ዓገተት እያ እኮ ትብለና። እግዚኣብሔር still he will never stop ማለት እዩ። ኣምላኽ ይመስገን። እዞም ህዝቢ እዚኦም በልዓም፣ I don't know why በልዓም ክሳዕ ክንድዚ important ነይሩ፣ I don't know፣ ግን እግዚኣብሔር he was making sure ማለት እዩ። ካብ ኣፍ በልዓም ምረቓ እምበር መርገም ንኸይትወፅእ እግዚኣብሔር he was making sure ማለት እዩ። ኣሜን ዶ ክሰምዕ? እዚ እግዚኣብሔር ንህዝቡ ዝገበሮ እዩ። በልዓም ድማ መጺኡ። በልዓም ድማ ከምቲ ዝገበሮ ኣብ ቅድሚ እቶም ህዝቢ ደው ኢሉ ማለት እዩ። ኣብኡ ሰለስተ ግዜ እንተ ደኣ ርኢናዮ፣ በልዓም ዝረኣዮ ነገር ክነግረኩም ማለት እዩ። እዚ ዕሱብ ነቢ ዝረኣዮ ነቢ፣ ትርኢት። ርእዩስ እንታይ ኢሉ መሲልኩም? ነቲ ሓመድ ያዕቆብ መን ክቆጽሮ ይኽእል? ወይ ንርብዒ እስራኤል መን ይጽብጽቦ? ኢሉ ማለት። ንኹሉ እስራኤል መን ክጽብጽቦ ድዩ? ኖ፣ ንርብዑ መን ክጽብጽቦ ይኽእል እዩ ማለት። ደፎሞት ሙሉእ እስራኤል ርብዑ ኸማን ክጽብጸብ ኣይክእልን እዩ ድሕሪ ምባልሲ፣ ወይ መወዳእታይሲ ኢሉ ማለት። ከም ናቱ ይኹን ኢሉ ማለት፣ ተመንዩ ማለት። እቲ ዕሱብ ከማን ክሳዕ ዝምነዮ ኣባታቶም ዝነበረ ናይ እግዚኣብሔር ሞገስ ዘገርም ነገር እዩ ነይሩ ማለት እዩ። ኣሜን ዶ? እስራኤል ብህድኣት ይነብር። ኣምላኽ ይመስገን። ዘኍልቍ 23:19 ውርድ ኢልና እንተ ደኣ ርኢና፣ ባላቅ ሓሪቑ ኮርዩ፣ ካልኣይ ግዜ ናብ ካልእ ቦታ ክወስደካ እየ፣ ረኣዮ፣ ነዚ ህዝቢ ዝርገሞ ምስ በሎ፣ ካልኣይ ግዜ ተመሊሱ ዝበሎ ድማ ከምዚ ኢሉ ማለት እዩ። ንሱ ድማ ባሪኹ እዩ፣ ኣነ እንታይ ክገብሮ ኣይክእልኔ፣ ክመልሶ ኣይክእልኔ። እዞም ጎረቤትና ዝብልዋ ዘረባ ኣላ፣ ሓቂ ዶ? ሟርት ትብልዋ ኣላ፣ ምሽ? ሟርት ትብልዋ ማለት እዩ። እዚኣ ከዓ ሟርት ማለት እዩ። ሓራይ ዶ? ሟርት ግበረለይ ኢልዎ ማለት እዩ። ሓቂ ዶ? ሓደ ሓደ ግዜ ሲ ነዚ እንዳንበብኩ ከለኹ ስታይ ክሓስብ ጀሚረ። ተሲእኻ ሲ በየን እዮም ዘለዉ ባ ዝመፁኒ ዘለዉ ምባል እኮ ኣየድልየካን እዩ። You don't have to worry about that። እግዚኣብሔር እሱ እንታይ ካ እዩ? ዋልታ ሓገዝካ እዩ። ንሱ ኸዓ ሴፍ ሓበንካ እዩ። ኣሜን ዶ ክሰምዕ? ደቂስካ ከለኻ ማለት ኣብ ዙርያ የሩሳሌም እንታይ ኣሎ? ኣኽራን ኣሎ። እግዚኣብሔር ድማ ካብ ሕጂ ክሳዕ ዘለኣለም ኣብ ዙርያ ህዝቡ እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣብ እስራኤል እየ ዝበልኩ፣ ናባኹም ኣይመጻኹም ገና ማለት። ኣሜን። ጎይታ ይባረኽ። እዚ ንእስራኤል ጥራይ ስለ ዝኾነ እዩ ማለት። ኣሜን ዶ? ኣጆኹም። እቲ ናህና በልጽ። ስለዚ እግዚኣብሔር እንታይ ገይሩ እዩ? ንሱ እንታይ ገይሩ እዩ? ባሪኹ እዩ እሞ መን ከ ኣነ ክመልሶ እንታይ ይገብርኒ? ኣይክእልኒ። I cannot do that። ኣንጻር እቲ እግዚኣብሔር ዝተዛረቦ፣ ኣንጻር እቲ እግዚኣብሔር ዝመረቆ፣ ኣንጻር እቲ እግዚኣብሔር ኣባኻ ዝተዛረቦ ዘረባ ወላ ሓደ ዕሱብ ክቕይሮ ኣይክእልን እዩ። ኣሜን ዶ ክሰምዕ? ኧረ ኣሜን በሉ። እዚስ ደቂስካ ይሕድር ዶ ኣይሕድርን እዩ? እስራኤል ብህድኣት ይነብር። ኣሜን ዶ ክሰምዕ? እግዚኣብሔር ዝተመስገነ ይኹን። ሃሌሉያ። እቲ እስራኤል፣ ኣብ እስራኤል ከዓ ሕሰም ኣይረኣየን። እግዚኣብሔር ኣምላኹ ምስኡ እዩ፣ እልልታ ንጉስ ድማ ኣብ ማእከሉ ኣሎ ይብለና ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ኦ፣ ኣታ ወዲ፣ ኣነ ርገመለይ ኢለካ እምበር መዓስ መርቐለይ ኢለካ ኢሉ ባራቅ ሓሪቑ እንደገና ናብ ሳልሰይቲ ቦታ ወሲድዎ። ናብ ሳልሰይቲ ሞሳ ምስ ወሰዶም ኩሉ ኣየንበበልኩን እየ ትምረቓ። ፍርቁም ገዲፈዮ ኣለኹ። ባዕሉ ብዛዕባ ርእሱ ዝተዛረቦ እቲ ዕሱብ ነቢይ ማለት እዩ። ኣብ መወዳእታ ግን ከምዚ ኢሉ ተዛሪቡ፣ ንሱ ከም ኣንበሳ በጥ ኢሉ፣ ከም ዋዕሮ ድማ ደቂሱ ኣሎ። መን የተንስኦ? ዝመረቐካ ምሩቕ፣ ዝረግመካ ርጉም ይኹን ኢሉ ማለት። ሕጂ ኖ፣ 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 ኖ። It's a next step ማለት እዩ። እግዚኣብሔር መሪቑካ እሞ፣ ኣነ ክረግመካ ኣይክእልን እየ ጸኒሑስ፣ ሕጂ ግና እንዲያም ተመሪቖምኻ እንታይ ክትከውን ኢኻ? ክትምረቕ ኢኻ። እቲ ክረግመካ ዝፍትን ግን ኣኺልዎ እዩ። እንታይ ይኸውን? ክርገም እዩ እዩ ዝብሎ ዘሎ ማለት እዩ። For every action, there is an equal and opposite reaction ይብሉ ኒውተን third law ማለት እዩ። ሓቂ ሪኢኹም ኣለኹም ዶ? ፊዚክስ ተተማሂርኩም ኒውተን third law፣ በታ ዝሃረምካያ ዘበለ ክትህረም ኢኻ። Be careful። ነዚ ህዝቢ እዚ ተኽኢልካ እንታይ ግበሮ? መርቆ እሞ ጽቡቕ ክትረክብ ኢኻ ማለት። ተዘይኽኢልካ ግን ክትረግሞ ተፈቲንካ፣ እቲ መርገም ናባኻ እዩ ክምለስ ኢሉ እዩ ባላቅ በልዓም ወዲእዎ ማለት እዩ። ኣምላኽ ይመስገን። ሃሌሉያ። እምበኣር ኣነሲ ኣብ ዓይኒ እግዚኣብሔር እንታይ ክቡር እየ፣ ኣምላኸይ ከዓ ሓይለይ ኮነ። ባርያይ ምዃንካሲ እዚ እንታይ እዩ? ሒደት እዩ ኢሉ እግዚኣብሔር። ሒደት እዩ። ስለቲ ዝጸውዓካ እግዚኣብሔር፣ ስለቲ ዝመረጸካ እግዚኣብሔር ክብሉሲ ነገስታት እንታይ ክገብሩ እዮም? ክትንስኡ እዮም ማለት እንታይ ማለት ይመስልኩም? ከኽብሩኻ እዮም፣ ክሰግዱልካ እዮም፣ ከሕልፉኻ እዮም ማለት እዩ። ኣምላኽ ይመስገን። እዚ ንያዕቆብ እዩ ከምኡ ተባሂሉሉ ማለት እዩ። ኣምላኽ ይመስገን። ኣሜን ዶ? ሕሩየይ ስለ ዝኾንካ፣ ይሹርን ስለ ዝኾንካ፣ ጽድቅኻ ናተይ ጽድቂ ስለ ዝኾነ፣ ኣምላኽ ይመስገን፣ ናትካ ስለ ዝኾነ ኣይኮነን። ኣሜን ዶ ክሰምዕ? የሱስ ክርስቶስ ጎይታ እዩ። እሞ እስራኤል ዶ ከምዚ ሪኦሞ ዶ ንርእሶም? ንርእሶምሲ ከምዚ ገይሮሞ ዶ ሪኦማ? እግዚኣብሔር ከምዚ ክነሱ፣ እግዚኣብሔር ክሳዕ ክንድዚ ዓብዪ ክነሱ፣ እግዚኣብሔር ከዓ ምኽሩ ኣባታቶም ክንድኡ ክነሱ። እቲ ሽግር ኣብ እግዚኣብሔር ኣይኮነ፣ ኣብቶም ጸላእቱ ይኮነ ማለት። እቲ ሽግር ኣበይ ነይሩ? ኣብቶም ህዝቢ እዩ። ኣብቶም ህዝቢ ከማን ሓጢኣት ከማን ስለ ዝገበሩ ኣይኮነ። እቲ ሓጢኣቶም ዳሕራይ ኣውዲቕዎም እዩ፣ ሓቂ ዶ? በልዓም እታ ሽግሮም ረኺብዋ እዩ። እታ ፕሮብለም ረኺብዋ ማለት። ምክንያቱ ኣብ እስራኤል እንታይ ኣይተረኽበን? እከይ ኣይተረኽበን ኢሉ ማለት። እከይ ስለ ዘይተረኽበ ኣነ ረጊመ ከብፅሓሎም ኣይክእልን እየ፣ ክፉእ ከዓ ክረኽቦም ኣይክእልን እዩ፣ እግዚኣብሔር ከዓ ክዋግኦም ኣይክእልን እዩ ኢሉ ማለት። ግና በልዓም ክፉእ ነቢይ ስለ ዝኾነ፣ ዕሱብ ስለ ዝኾነ፣ እቲ እግዚኣብሔር ከይገብሮ ኢሉ ዝኸልከሎ ብኻልእ መንገዲ መቸም ፈቲኑ እዩ ማለት፣ ኣይደቀሰን ማለት። That's where you should be careful ማለት። ሓቀይ ዶ? ኣብኡ ኢና we have to be careful። ብምንዝርናን ብዓመፅን ንኽወድቁ ገይርዎም እዩ፣ ኣታሊልዎም እዩ ብክፉእ ነገር ማለት። As far as እግዚኣብሔር concerned፣ ብዛዕባ እግዚኣብሔር ብዝመፀ ግና እግዚኣብሔር ንዘለኣሎም ኣብ የማናይ ኢዶም እንታይ እዮም እዩ? ጽላሎም እዩ። ኣምላኽ ይመስገን። ስለዚ ወላ ሓደ ክወቕዖም ዝኽእል ወላ ሓደ ነገር የልቦን። ኣሜን ዶ ክሰምዕ? እረ እግዚኣብሔር ስንባድኩም ይኹን፣ እግዚኣብሔር ፍርሃትኩም ይኹን። ካልእ ዘበለ ስንባድ ካብ ህይወትኩም ይለዓል። ኣሜን ዶ ክሰምዕ? ብዛዕባ ወላ ሓደ ነገር ኣይትፍርሁን ኣይትሰንበዱን። እግዚኣብሔር ክረድኣኩም ኩሉ ግዜ ኣብ የማነይቲ ኢድኩም ጽድቅኹም እዩ። ኣምላኽ ይመስገን። ኣረ ኣሜን። ሃሌሉያ። ብዛዕባ ወላ ሓደ ነገር ክትፈርሑ እግዚኣብሔር ፈራህቲ ክገብረኩም ኣይደልን እዩ። ዎ ይሹርን፣ እቲ ዝሓረየካ እግዚኣብሔር ምሳኻ እዩ እሞ እንታይ ትግበር? ኣይትፍራህ። ዘፍርህ የብልካን፣ እግዚኣብሔር ረዳኢኻ ስለ ዝኾነ። ኣሕዋተይ፣ ኣበየናይ ኩነታት ኣለኹም? I don't know, but እግዚኣብሔር is telling you this። ዘፍርህ ሎሚ የብልኩምን። ኣምላኽ ይመስገን። ወላ ሓደ ዘሰንብድ ነገር የብልኩምን። እግዚኣብሔር ንሱ እቲ ጻድቕ፣ ንሱ ሓይልኹም ስለ ዝኾነ ኣምላኽ ይመስገን። ኣሜን ዶ ክሰምዕ? ኧረ ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ስለዚ እዞም ህዝቢ እዚኦም እንታይ እዮም ገይሮም? ከምኡ ዶ ቀጺሎም ወይስ ተጋግዮም እንተ ደኣ ኢልና፣ ተቐዲምና ዝረኣናዮ ታሪኾምን እቲ ድሒሩ ንሪኦ ታሪኾምን ኩሉ ግዜ ናይ እስራኤል ህይወት ገልጠምጠም እዩ። ሓቂ ዶ? እዚ በልዓም ዝበሎም እንታይ እዩ ነይሩ መሲልኩም? ከም ኣንበሳ እንታይ ምስ ገበረ እዩ? በጥ ምስ በለ እዩ። እሞ ኸዓ ተሲኡ ኸዓ እንታይ ዝገብር? ዝሃድን፣ ዘድምዕ፣ ዝበልዕ እዩ ክብል ጸኒሑሲ፣ እቶም 12 ሰለይቲ ነታ ምድሪ ክርእይዋ ምስ ከዱ፣ እቶም 10 ብዛዕባ ርእሶም ክዛረቡ ከለዉ ዝበልዎ ዝክርዎ ዲኹም? እግዚኣብሔር ዝበለ ከም ኣንበሳ፣ እሳቶም ዝበሉ ከም ኣንበጣ፣ ጸላኢኦም ዝረኣየ ከም ብዕራይ ክልሕሰና እዩ፣ ንሶም ዝረኣዩ ድማ እዚኣቶም ኣይንኽእሎምን ኢና ክበልዑና እዮም እዩ ነይሩ። ስለዚ ብዛዕባ ጸላኢኦም ከይተረፈ ተጋግዮም ማለት እዩ። ጸላኢኦም እንታይ ከም ዝርኢ ከማን they have absolutely no idea ማለት፣ ብጀካ እቶም ክልተ ሰለይቲ ማለት፣ እያሱን ካሌብን ማለት። እቶም ካልኦት ግን በዚኣ ንእግዚኣብሔር ኣኾረዮም። ሓንቲ ነገር ክነግረኩም ቅዱሳን ኣሕዋት፣ ሎሚ መዓንቲ be careful፣ ጽቡቅ ጌርኩም ስምዑኒ። እግዚኣብሔር ነዞም ተረርቲ ዝኽሳዶም ህዝቢ ዘኾረይዎ፣ ተረርቲ ብምዃኖም፣ ሓጢኣት ብምግባሮም በብእዋኑ እኳ ቀጺዕዎም እንተኾነ፣ ኣብ ምድሪ 40 ዓመት ከርተት ዘበለሎም ምኽንያት እንታይ ምዃና ትፈልጡ ዲኹም? እግዚኣብሔር ኣብዛ ዘኍልቍ ምዕራፍ 12 ዘላ ኣበሳ ስለ ዝፈጸሙ እዩ ማለት። He took it personal ማለት እዩ እግዚኣብሔር። ንሕና ኣንበጣ ኢና ኣብ ኣቓንዓ ደቂ ዓናቅ ኢሎም ምስ ተዛረቡስ እግዚኣብሔር እንታይ ኢሉ ተዛሪቡ? እዚ ህዝቢ እዚ ክሳዕ መዓስ እዩ እንታይ ዝገብረኒ? ዝንዕቀኒ ኢሉ ማለት። እግዚኣብሔር ኣይክእልን እኮ ኣይበሉን። እግዚኣብሔር ዓቕሚ የብሉን እኮ ኣይበሉን። ንርእሶም ግና ክርእይዋ ከለዎስ ከምቲ እግዚኣብሔር ዝበሎም ደይኮነስ ከመይ ገይሮም ሪኦማ? እንድዒ ዘየለ እንታይ እሞ ክብል እዩ? ኣንበጣ ካበይ ኣምፅኦ እሞ? I have no idea ማለት ካበይ ከም ዘምፅኦ፣ ካበይ ከም ዘምፅኦ ክነግረኩም። መዓስ እዩ ከምዚ ዓይነት ስምዒት ዝስምዓና? መቸም ኣብዚ ደረትካ ነፊሕካ ተረርቲ ክሳድ ምባል ከም ዝገብሮ ዘለኹ መቸም ይከኣል እዩ፣ ሓቀይ ዶ? When you live through life ግን it's so difficult፣ ሓቀይ ዶ? ኣብ ምድሪ ክትነብር ከለኻ ማለት እዩ። ሓደ ካብቶም ኣብነት ዝኾነና ሰብኣይ ድማ ኣሳፍ እዩ። ብዙሕ ግዜ ኣንቢብናዮ ኣለና ኣሳፍ፣ ሓቂ? ኣሳፍ ምዕራፍ 73 መዝሙር ዳዊት ከነንብብ ከለና ከምዚ እዩ ዝብል፣ ኣነ ግና ይብል ኣሳፍ፣ ኣእጋረይ ሰንከልከል ንምባል፣ ስጉምተይ ንምንድልሃጽ እንታይ ገይረ ነበርኩ? ቀሪበ ነበርኩ። እንታይ ምስ ገበርኩ እየ? ራህዋ ረሲኣን ምስ ረኤኹ ንደፋራት እንታይ ገበርኩሎም? ቀናእኩሎም። ደፋራት ቀናእኩሎም። እዞም ህዝቢ እዚኦም ንእግዚኣብሔር ዘኾረይዎ እንታይ ብምግባር ምዃኖም ትፈልጡ ዲኹም? እግዚኣብሔር ዝኣምላኾም፣ እዚ ሰማይን ምድርን ዝፈጠረ እግዚኣብሔር፣ ቅልጽሙ ሓያል፣ ንኹሎም ሰራዊቶም ዘህደመን ዘበርትዖምን ኣምላኽ ሓይሎም ክነሱሲ፣ ኣብ መንገድስ እንታይ ገይሮም? ምራኽ ጣኦት ገይሮም ማለት። ኣይናይ የቕንኦም ነይሩ መሲልኩም? እቲ እቶም ኣብቶም ኣህዛብ ዝርእይዎ ምራኽሲ ንዕኦምስ የቕንኦም። እቲ ናይ እግዚኣብሔር ዓብዪ ማጀስቲክ ምድሓን ከኣኒ ዘይረኣዮም ኮይኖም ማለት። ዘገርም እኮ እዩ። ዘገርም። ኣሳፍ ከዓ ልክዕ exactly the same thing ኮይኑ ማለት ኣብ ግዳም ኮይኑስ ንደፋራት ተረኣዮም ሲ ቀኒእሎም ማለት እዩ። ምክንያቱ ንሳቶም ሃዲኦም እንታይ ይገብሩ ኣለዉ? ሃብቲ ይውስኹ፣ ሽጋር ድበሃል የብሎምን፣ ኩሉ ፅቡቕ ይንዖም። ደቆም ለምሊሞም፣ ደቆም ጥዒምዎም፣ ንሕና ግና ኢሉ ማለት እዩ። ኣእዳወይ ንኸንቱ ኣንጻህኩ እያ እታ ዘረባ ማለት እዩ። ኣነሲ ስቕ ኢለ እየ ባታ ናብዚ ቤት ኣምላኽ ዝኸይድ ዶ እምበር ከ it's real? Am I wasting my time? ከምኡ ዓይነት thoughts መፂኩም ፈልጥ ዶ? ኣይ መፂኩም ኣይፈልጥን እዩ? ንስኹም ኣብ ዓለም ኣይኮንኩም ትነብሩ ዘለኹም። ኢሎን ማስክ ናብ ማርስ ወሲድኩም ይመስለኒ። ተስዎ እዩ፣ ምክንያቱ ኣብዛ ዓለም እዚኣ እቲ እኩይ ስለ ዘሎ always ድኽም ክትብሉ ከለኹም ማለት እዩ። ንእሽተይ ትደናገሩ ከለኹም ማለት እዩ። ነገራትኩም ክድንጉየኩም እንከሎ ማለት እዩ። ገለገለ ፈተናታት ኣብ ዙርያኹም ክበዝሕ እንከሎ ከምኡ ዓይነት ስምዒት ንክመጻኩም ንቡር እዩ። ተዘይመጺኩም ጽቡቕ ኣለኹም። ወይ ድማ ፍልልዩ ኣይተረዳእኩምን ኣሎ ማለት እዩ። ኣብ መንጎ እቲ ሓደን ኣብ መንጎ እቲ ሓደን። ጎይታ ኣባርኽ። ኣብ ከምዚ ዓይነት ህሞት ክንነብር ከለና ቅዱሳን ኣሕዋተይ፣ ኣብኡ ምንባር ኣሎ፣ ካብኡ ቀልጢፍካ ምህዳም ከዓ ኣሎ እዩ ማለት እዩ። ኣምላኽ ይመስገን። ኣሳፍ ዘገርም ሰብኣይ። ክሳዕ መዓስ እየ ከምዚኣ ኮይነ ኢሉ ማለት እዩ። እንታይ ክሳዕ ዝገብር? ነዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእትኡ እውን ክሳዕ ዘስተብህልሲ ኣዝዩ ይሽግረኒ ነበረ። ናይ ኣህዛብ ጽቡቕ ነገር፣ ጽቡቕ ሓደ መዓልቲ ኣብዚ ኮይነ ተዛሪበ ነይረ፣ ብዛዕባ ሓንቲ ኣብነት ሂበኩም ነይረ፣ ነዛ ናይ ኣሳፍ ኣብነት ክዛረብ ከለኹ፣ እንተ ደኣ ትዝክርዋ ኮይንኩም፣ ደግማ እየ ደሓን፣ ማዕለሽ፣ እቶም ዘይሰማዕኹማ ማለት እዩ። እቶም ካልኦት ከዓ መደረብታ ትኾነልኩም ማለት እዩ። እንታይ ኢሉ መሲልኩም እቲ ሓደ ኣብነት? ሓደ ሆምለስ ኢማጂን ግበሩ። ሆምለስ ርኢኹም ኣለኹም? ረሳሕ፣ ክዳኑ በጨቕጨቕ ዝበለ ገለ ሰብ ሕሰቡ። ራይት? ኦኬ። እዚ ሆምለስ ማይ ይወቅዕ ኣሎ ኢልኩም ሕሰቡ። ራይት? ጃኬት የብሉ፣ መማሞቂ የብሉ። ኣብ ኣዝዩ ብርቱዕ ቁርን ኣብ ብርቱዕ ከፍከፍታን እንዳነበረ ከሎ ከዓኒ እዚ ሆምለስ ኣብ ፊት ንፊቱ ድማ ሓንቲ ከመይ ዝኣመሰለት ውቅብቲ ገዛ ኣላ ኢልኩም ሕሰቡ። ኣብታ ገዛ ውሽጢ ብዙሓት ስድራ ቤት ተኣኪቦም ይስሕቁ፣ ይጻወቱ፣ ይበልዑ፣ ይሰትዩ ኣለዉ ኢልኩም ሕሰቡ። እዚ ሆምለስ ድማ ምናልባት ሆምለስ ዘገበሮ ምኽንያት ጽቡቕ ነገር ስለ ዝገበረ ክኸውን ይኽእል እዩ። እቶም ኣብቲኣ ዘለዉ ኸዓ ሰሪቖም ክኾኑ ይኽእሉ እዮም ኢልኩም ሕሰቡ። ንፋስ ብዝሃረመቶ መጠን፣ ቁሪ ብዝሃረመቶ መጠን፣ every minute ክትሓልፍ እንከላሲ ከመይ እያ ክትከውን ነፍሱ ኢልኩም ዶ ትሓስቡ? ተሸጊረ፣ ኣዝዩ ይሽግረኒ ነበረ እያ ናይ ኣሳፍ ዘረባ ማለት እዩ። ኣነ ኣብዚ ኣለኹ፣ ነገር ኣይሰለጠን፣ ኩሉ ሕማቕ እዩ ዘሎ። ኣብቲ ክርኢ ከለኹ ግን ከዓ ልሙዕ እዩ፣ ኩሉ ጽቡቕ፣ ጎደሎ የለን። ዝኸረሸ፣ ዝጠዓሞ፣ ዝጸበቐሉ እየ ዝርኢ ዘለኹ። Has to be a problem። ሎሚ ጽቡቕ ተሃለኹ ጽባሕ ክሽገር እየ፣ ድሕሪ ጽባሕ ክሽገር እየ። ኣሳፍ ካብዚኣ ከምዚ ዓይነት back and forth, back and forth ድኻም ናይ ኣእምሮን ምሕሳብን ሓራ ዘውፅኣቶ እንታይ ምዃና ትፈልጡ ዲኹም? መወዳእትኦም ክሳዕ እንታይ ዝገብር ዝርኢ። ናብ መቕደስ ኣምላኽ ምስ ኣተወሲ እንታይ ይርእዩ መሲልኩም? መወዳእታ እቶም ረሲኣን እዩ ርእዩ ማለት። መወዳእትኦም ከዓ እንታይ ኢሉ? ብርግጽ ንስኻ እንታይ ትገብሮ? ኣብ መንደልሃጺ ስፍራ ተቐምጦ። ምልስ ኢለ ተረኣኽዎምሲ፣ ስፍርኦም ከማን የለን፣ ታሪኾም ከማን የለን ኢሉ ማለት። እምበኣር ናብዛ ዛንታይ ክመልሰኩም። ከምዚ ኢሉ ጠጠው ኢሎም ኣለዉ። ኣብዛ ገዛ ኣለዉ። ንስኻ እዚ ሆምለስ ተጨናኒቑ ኣሎ። ኣብታ ገዛ ዕሙር ሓጎስ ኣሎ። እዚ ሰብኣይ ግን ካብ ርሑቕ ሓንቲ ድምፂ ሰሚዑ ሲ፣ እታ ድምፂ ከዓስ ብብርቱዕ ፍጥነት እትመፅእ ባቡር እያ ማለት። ንዓ እንተረኣየስ፣ እቲ መገዳ ከዓ ተረኣዮስ፣ እታ ገዛስ ኣብታ መገዲ ባቡር ተሰሪሓ ጸኒሓቶ ማለት። ናይ ሰብኣይ እዚ ቅንኣትን ናይ ሰብኣይ እዚ ምጉርምራምን ሲ ብቕጽበት ዶ ናብ ሓጎስ ዝቕየር ይመስለኩም? ብዛዕ ርእሱ ማለት እየ። ኣብኣ ብዘይ ምህላው ማለት። ጨካ እንተዘይኮይኑ ብዛዕባኦም ከይትብልኒ እንታይ እዮም ዝብሉ ዘለኹ። ግን ሰብኣይ ብዛዕባ እታ ቤት እቲኣ ዘሎ ብልዕን መስተን ኣብኣ ዘሎ ሓጎስን ዳንኬራን ነዚ ሰብኣይ እዚ it's nothing። ሓቂ ዶ? ኣነ ኣብዚኣ ምዃን ትሕሸኒ። ኣጸቢቑ እምበር ድሕሪ ክልተ ሒደት ካልኢት ኮ እታ ባቡር ኮ ድምፅማፅ ኮ ከተጥፍኦ እኳ ነዚ ገዛ it's not gonna be there anymore እዩ ዝብል ዘሎ ማለት ኣሳፍ። ተረዲኣትኩም ናይ ኣሳፍ ዘረባ እምበኣር? ኣሳፍ ከምዚ ምስ ረኣየ እዩ እንታይ ገይሩ መሲልኩም? ኦ ኢሉ ሽዑ መዝሙር 73፣ ልበይ ምስ መረረ ኣብ ኮላሊተይ ምስ ተወጋእኹ ዓሸኹ ደንቆሮ እውን ነበርኩ ኣብ ቅድሜኻ ከም እንስሳ ኮንኩ ኢሉስ 23 ሽዑ ግናኸ ኢሉ ሽዑ ኣነ ኩሉ ግዜ ምሳኻ ንስኻ ኸዓ ብየማነይቲ ኢደይ ሒዝካኒ ብምኽርኻ ክትመርሓኒ ድሓር እውን ናብ ክብሪ ክትቀበለኒ ኢኻ። ኣብ ሰማይ ብጀካኻ መን ኣሎኒ? ንኣኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ። እንሆ ካባኻ ዝርሕቁ ክጠፍኡ እዮም፣ ካባኻ ብምንዝርና ዝዓሉ ዘበሉ ተጽንቶም። ንኣይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባራትካ ምእንቲ ኸዘንቱስ እምንቶይ ናብ ኣምላኽ ገበርኩ። ኣሜን ዶ ክሰምዕ? Now he can say that ማለት እዩ። ዎ፣ this destination፣ እዚ ናይ መወዳእትኦም፣ እዚ ከምዚ እንተ ደኣ ኮይኑ፣ ኣነ ኣብቲ ዘለኽዎ ኣብኡ ሕሸኒ ማለት እዩ። ይልምዑ፣ ይለምልሙ፣ ይስለጦም፣ I don't care እዩ ዝብል ዘሎ ማለት እዩ። ኣሜን ዶ ክሰምዕ? Can you say that? ይረኸብ ኣይረኸብ፣ ኣነ ግና ናብ ኣምላኽ ምቕራብ ይሕሸኒ። ከምኡ ዶ ንብል? እስከ ከምኡ ንበል ዶ? ኣሜን። ኢየሱስ ክርስቶስ ጎይታ እዩ። Don't worry፣ ኣምላኽ ይመስገን። ሓደ ነገር ክነግረኩም፣ ሰይጣን all the time ንሰባት ዝፍትነሉ እታ ቀዳመይቲ መስርሒቱ መውግኢቱ እንታይ ምዃና ትፈልጡ ዲኹም? ሰይጣን ካብታ መጀመርታ መዓልቲ ጀሚሩ፣ ንሕና እኳ ደኣ ኣብዛ ዝወደቐት ምድሪ እንዳነበርና ከለና፣ ኩሉ ተበላሽዩ ኣብ ዝጋዕዘየሉ ነገር እንዳነበርና ከለና ግዳ ዘይኮነስ፣ ኣብታ ቀዳመይቲ ገነት፣ ኣብታ ብኩሉ ነገር ሙሉእ ዝነበረት ከማን ሰይጣን ንሰብ ዝፈተኖ መፈታን ብምንታይ ምዃኑ ትፈልጡ ዲኹም? በታ ዝሰኣና ማለት እዩ። በታ ኣይትግበራ ዝተባህለ ማለት እዩ። ሓቂ ዶ? ቆልዓ ኣይትግበራ ተልካዮ ነይነይቲ እዩ ዝደሊ። ነታ ኣይትግበራ ዝበልካዮ እዩ ዝኸይድ። ዋይ? ቆልዓ ስለ ዝኾነ እኮ ኣይኮነን። ኣዳም ስለ ዝኾነ እኳ እዩ ከምዚ ኸማና። ንሕና እኮ ከምኡ እኳ ኢና። ከምኡ ዘይኮንኩም ድዩ መሲልኩም? ከምኡ እኳ ኢና። ነቲ እግዚኣብሔር ኦፍ ሊሚት ዝገበሮ እሱ የጉሄካ። ንሱ ዘይረኸብካዮ የሕዝነካ ማለት እዩ። እረ ዘይትሕጎሰሉ ዘለኻ ምኽንያት እንታይ እዩ? ዘይተጸናናዕካሉ ዘለኻ ምኽንያት እንታይ እዩ? ኬሮ ሓወይ ዝሓለፈ ዓርቢ ክዛረብ ከሎስ ሓንቲ ደስ ትብል ዘረባ ተዛሪቡ፣ ኣምላኽ ይመስገን ክደግማ። እቲ ኣብታ ከተማ ነቲ ስንኩል ዝነበረ ሰብኣይ እግዚኣብሔር፣ እቶም ሃዋርያት ምስ ኣሕወይዎ፣ እታ ከተማ እንታይ ኮይኑ? ዓብዪ ሓጎስ ኮይኑ ኢሉ፣ ሓቂ ዶ? እዚ እቲ ሓንቲ ጎዲላቶ ዝነበረ እንታይ ስለ ዝኾነ እዩ ተሓጒሶም? ስለ ዝተመልኣትሉ። ዋ ኢሉና ማለት እዩ፣ ሓቂ ዶ? እረ ብምሉእ ነብስና ደው ኢልና እንከለና ዝጎደለና ዘየለ እንዳሃለወ ከሎ ዘይነመስግነሉ ምኽንያት እንታይ እዩ ኢሉ ሓቲትና፣ ሓቂ ዶ? እንድዒ ኢለ ማለት እዩ፣ ደው ኢለ ማለት እዩ። ኣለኹም ዶ ምሳይ? እንድዒ፣ I don't know። ከምዚ ዶ ኸውን? ሓቂ ዶ? ውፅእ ኢልና ስለ ንርኢ ዘለና ዶ ንኸውን? እቲ ዝጎደለና ጥራይ ንኽንርኢ ኣእምሮና ተዓቢሱ ዶ ይኸውን? ከምቲ እግዚኣብሔር ንዓና ዝርእየልና ዘሎ ምርኣይ ስለ ዝተሰኣናንና ዶ ይኸውን? ጸላእትና ብዛዕባና ዝብልዎ ዘለዉ ካብ ምርኣይ ኣእምሮና ቁሩብ ስለ ዝተደፈነ ዶ ክኸውን ይኽእል? Maybe። ሎሚ ግና ናብቲ ሓቀኛ ምስልና ክንምለስ እዩ ሎማዓንቲ እግዚኣብሔር ዝዛረበና ዘሎ ማለት እዩ። ኣምላኽ ይመስገን። ኣሜን ዶ? እሞ እዚ ብሉይ ኪዳን ሲ፣ ናይ ብሉይ ኪዳን እዩ እሞ ኣምላኽ ሲ ንህዝቡ እስራኤል እኳ መሪፅዎም እዩ። ኣይ ካብ እስራኤላዊ እስራኤላዊ ኾንኩ፣ ኣይ ካብ ካናዳውያን ደንጊና ዝመጻና ዝተመረርና ህዝቢ ስደተኛታት፣ ንዓና እሞ እንታይ እዩ እዚ ከብለካ ይኽእል እዩ እቲ ቃል ማለት እዩ። ከምኡ ተበልኩም ከዓ it's okay። Now I'll tell you who you are ማለት እዩ። ኣምላኽ ይመስገን። ንምንታይ ኢና እባ ናይ ብሉይ ኪዳን ታሪኽ ናባና ከነምጾ ወይ ድማ ብዛዕባኡ ምዝንታን ዘድልየና እንተ ደኣ ኢልናስ፣ ዕብራውያን 12 ፍቕዲ 1 ከምዚ ይብል ማለት እዩ። ምእንቲ እዚ ንሕና ብኽንድዚ ዝኣክል ደመና ምስክር ተኸቢብና ከለና፣ ንኹሉ ዝኸብደና ነቲ ዝጠብቀና ንሓጢኣት እንታይ ንግበር? ነርሕቕ። ነቲ ኣብ ቅድሜና ተሓንፂፁልና ዘሎ መቀዳደሚ ከዓ ብትዕግስቲ እንታይ ንግበር? ንጉየ። ናብቲ ሕፍረት ንዕቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን የሱስ እንታይ ንግበር? ንጠምት። ንምንታይ እየ ከም ዝብለኩም ዘለኹም? ምእንቲ ከይትደኽሙን ነፍሳትኩም ከዓ ከይሕለላንሲ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር እተዓገሰ እንታይ ግበሮ? ዘክሮ። ሃሌሉያ። እዚ ኩሉ ደመና ምስክር ንዓኻትኩም ምእንቲ ኮምፔር ክትገብርዎ እዩ። እግዚኣብሔር ነዚኣቶም ይሹርን እንተ ደኣ ኢልዎም፣ እግዚኣብሔር ንያዕቆብ ይሹርን እንተ ደኣ ኢልዎ ሲ፣ ያዕቆብ እቲ ብደም ዲበላታትን ብሓመኹስቲ ኣርሕን ነጺሁ ንጹህ እየ ዝበለ ያዕቆብ ማለት እዩ። ንሕና ግዳ ደም የሱስ ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ፣ ንሕና ንህያው ኣምላኽ ከነገልግሎ ክንደይ ንሕልናና ካብ ምዉት ግብሪ ኣዝዩ ዘየንጽሆ። እቲ ደም እንተኾነ እሱ ዘይኮነስ እቲ ናህና እንታይ ይገብር? ይበልጽ። እቲ ታሪኽ እውን እንተኾነ ሲ ናይ ጸላሎት ታሪኽ ደኣ እምበር እቲ ሓቀኛ ታሪኽ ሲ እንታይ ኣይናይ ነይሩ? ንሕና ኢና ነይርና ማለት። ኣምላኽ ደጋጊሙ ይሹርን ይሹርን ዘበሎም እግዚኣብሔር ብስሩ እብለኩም ኣለኹ። እግዚኣብሔር ብዛዕባ እስራኤላውያን እግዚኣብሔር ገዲስዎ ነይሩ ዘይኮነስ፣ ኣምላኽ ንህዝቡ፣ ንብምልኡ ህዝቢ ዓለም ማለት እዩ፣ ነቲ ዝፈጠሮ ሰብ በዞም እሱ ዝፈለዮም ህዝቢ ገይሩ ንወዱ ኢየሱስ ክርስቶስ ከምጽእ ስለ ዝደለየ ደኣ እዩ ሓሪዎም እምበር፣ እሳቶም ካብ ኩሎም ህዝቢ ዝበለጹ ስለ ዝኾኑ ኣይኮኑን። ዓላማ እግዚኣብሔር መን እዩ ነይሩ? ሰብ ዘበለ ኩሉ ብጎይታና የሱስ ክርስቶስ ዝተገበረ ምድሓን እዩ ነይሩ። ኣብ እስራኤል ዝተገበረ ዘበለ ኩሉ ምፍጻም እግዚኣብሔር ንህዝቡ በቲ ሓቀኛ ኪዳን ክገብሮ ዝደለየ ነገር ምእንቲ ከርኢ ስለ ዝደለየ እዩ። እግዚኣብሔር ምስቶም ህዝቡ ኪዳን ዝኣተወ ምኽንያት እግዚኣብሔር ሕጂ ምሳና ብወዱ ብየሱስ ክርስቶስ ገይሩ ኪዳን ክኣቱ ስለ ዝደለየ እዩ። ኣሜን ዶ ክሰምዕ? ኣሜን። ሃሌሉያ። እምበኣር ኣብኡ እኳ፣ ኣብታ ኣረጊት ኪዳን እኳ፣ እታ ኣረጊት ኪዳን እኳ ብክንድዚ ክብረት ዝመጸሲ፣ እዛ ሓዳሽ ኪዳን ግዳ ክንደየናይ ዘይትኸብር። ኣምላኽ ይመስገን። ኣሜን ዶ? እረ ኣነ ኣብ ዝሓይሽ ቦታ እየ ዘለኹ በሉ። ኣምላኽ ይመስገን። ኣምላኽሲ ነቶም እሳቶም እኳ፣ ነቶም ዝጠፍኡ፣ ነቶም በረር ክሳድ ህዝቡ እኳ እግዚኣብሔር ንረድኤትካ ኣብ ደመናታት ዝተወጥሐ ኣምላኽ ዝመስሎ የልቦን ብልዕልናኡ ካብ በሎም፣ ንዓይ ከ ደኣ እሞ ክንደየናይ? እቲ ንወዱ የሱስ ክርስቶስ በጃኻ ዝሃበስ እኳ ኢሉ፣ ከመይ ምስኡ ኩሉ ዘይህበና? እንታይ ማለት ድዩ? There is nothing more that he can give you more than Jesus እኳ እዩ። ካብ የሱስ ንላዕሊ እንታይ እሞ ክህበካ ደሊ? ንሱ እዩ ናይ እግዚኣብሔር ምኽሪ። ኣብ ዘመናት ኩሉ ንዕኦም ክህቦም ከሎ ዝህቦም ዝነበረ የሱስ እንዳሓሰበ እዩ ማለት። የሱስ ከምጽእ ደልዩ እዩ። ንሶም ነዚ ንሕና ረኺብናዮ ዘለና ብርሑቕ ደኣ ተሳሊሞሞ እምበር ኣይረኸብዎን። ናብዚ እንዳጠመቱስ ብዛዕባና ደኣ ተነበዩ እምበር ነዚ ነገር እዚ ኢንጆይ ኣይገበርዎን። ቅዱሳን ኣሕዋተይ፣ we have a better testament። ኣምላኽ ይመስገን። ንሕና ኣብ ዝሓሸ፣ ኣብ ዝበለጸ ኪዳን ኢና ንነብር ዘሎና። ኣሜን ዶ ክሰምዕ? የሱስ ክርስቶስ ጎይታ እዩ። ሃሌሉያ። ስለዚ እስኪ ሓደ ነገር ከንብበልኩም እሞ ሽዑ ናብ መወዳእታ ገጸይ ክኸይድ። ኣብ ዘጸኣት 19:3 ሙሴ እታ ቀዳመይቲ ኪዳን ክህቦም ከሎ ኣብ ከረን ሲና ኮይኑ ዝተዛረቦ ዘረባ ነዚ ይመስል። ምዕራፍ 19 ፍቕዲ 3፣ ሙሴ ድማ ናብ ኣምላኽ ደየበ፣ እግዚኣብሔር ከኣ ካብቲ ከረን ጸዊዑ በሎ፣ ንቤት ያዕቆብ ከምዚ በሎም፣ ንደቂ እስራኤል ከኣ ንገሮም፣ እቲ ንግብፃውያን ዝገበርክዎ በኽናፍ ንስሪ ጸይረ፣ እቲ ኣብ ግብፃውያን ዝገበርክዎ በኽናፍ ንስሪ ጸይረ ናባይ ከም ዘምጻእኩኹም ድማ ባዕልኻትኩም ርኢኹም ኢኹም እሞ፣ ሕጂ ድማ ቃለይ ኣጸቢቕካ እንተ ሰማዕካ፣ ኪዳነይ እውን እንተ ሓሎኻ፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም። እቲ ንደቂ እስራኤል እተዛረቦም ነገር እዚ እዩ ይብል። እዚ ቃል እዚ እንታይ እዩ ዝብል መሲልኩም? እንታይ እንተ ደኣ ጌርካ? ቃለይ ኣጸቢቕካ እንታይ ተገበርካ? ኪዳነይ እውን እንታይ እንተገበርካ? ተሓለኻ። እስኪ ኣብ ካልእ ክፍሊ ነዚ ጥቕሲ ከነንብቦ ኢና። ቀዳማይ ጴጥሮስ 2:9። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ እንታይ ዝገበረኩም? ዝጸውዓኩም ምእንቲ ክትነግሩሲ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ክትኮኑ ኢኹም ድዩ ድብል ዘሎ? ዝኾነ ህዝቢ ኢኹም እዩ ዝብለና ዘሎ። It's past tense። ንዕኦም ኪዳነይ እንተ ደኣ ሓሊኹም ክትኮኑ ኢኹም እዩ ዝብሎም ዘሎ። It's conditional ማለት እዩ። ንዓና ግን እንታይ እዩ ዝብለና ዘሎ መሲልኩም? እቲ ደግነቱ ጥራይ ምእንቲ ክትነግሩ፣ ነቲ እግዚኣብሔር ዝገበረልኩም ጽቡቕ ምእንቲ ክትዛረቡ ጥራይሲ ኣምላኽ ኦሬዲ መንግስትን ክህነት እንታይ ገይርኩም እዩ? ገይርኩም እዩ። ኣብ ዝተፈጸመን ኣብ ዝተወድአን ዛንታ ኢኹም ዘለኹም እዩ ዝብለና ዘሎ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? እግዚኣብሔር ነቶም ህዝቢ ገንዘበይ ክትኮኑን ኢኹም ኢልዎምሲ፣ ኣብዚ ኸዓ እግዚኣብሔር እንታይ ኢሉ መሲልኩም? የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ እንታይ ገበረ? ነፍሱ በጃና ኣሕለፈ። ስለዚ ብበጃ ምሕላፉስ ንሕናስ እንታይ ኢና? ገንዘቡ ኢና ማለት እዩ። ኣምላኽ ይመስገን። ኣሜን ዶ? እምበኣር እግዚኣብሔርሲ ንእስራኤል ከምኡ ካብ ገበረስ ንዓይ ከ ደኣ ክንደየናይ ጸቢቑ እምበረ። ሓቀይ ዶ? ሃሌሉያ። እሞ ወይሹርን ብእግዚኣብሔር ዝደሓነ መን እዩ ከማኻ ካብ ተባህሉሲ፣ ዎ ኤርምያስ ብጎይታ የሱስ፣ ብበጃ ምሕላፍ ጎይታ የሱስ ክርስቶስ ዝደሓነ ህዝቢ መን እዩ ከማኻ ክብል ኣይኽእል እንዴ? ክእል እባ፣ ክእል እባ፣ ሃሌሉያ። ክእል እባ፣ ሃሌሉያ። ምክንያቱ መጽሓፍ ቅዱስ ከምዚ ይብል፣ ሃሌሉያ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ እንታይ ይገብሩ? ይጸድቁ። ንኡ ኸዓ እቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቂ ምእንቲ ከርኢ ብእምነት ብደሙ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን ካብ እምነት የሱስ ንዘበሉ ከጽድቕ ሕጂ ኣብ ዘመን እዚ ጽድቁ ክገልጽ እዩ። ካብ እምነት የሱስ ንዘበሉ እንታይ ክገብር? ካብ እምነት የሱስ ንዘበሉ እንታይ ክብሎም? ይሽሩን ምእንቲ ክብሎም ማለት እዩ። ጻድቃን ምእንቲ ክብሎም ማለት እዩ። ሃሌሉያ። እምበኣር ሲ ካልእ ወላ ሓንቲ እኳ የለን እኮ። ይሽሩን ዘብለካ ወላ ሓንቲ ነገር የለን። እቲ ብየሱስ ክርስቶስ ዝረኸብካዮ ጽድቂ ጥራሕ እዩ። ኣምላኽ ዝተመስገነ ይኹን። ሃሌሉያ። እስኪ በዚ ጥቕሲ እዚ ክንውድእ ኢና። ኣምላኽ ይመስገን። ሃሌሉያ። እግዚኣብሔር ነቶም ህዝቡ ክህቦም ከሎ ብሙሴ እዚ ሕጊ እዚ ክህቦም ከሎ ሲ እንስሳ እኳ ነቲ ኸረን እንተተንከዮ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ንስኻትኩም ሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓ ጸልማትን ህርህርን፣ ናብ ቃና መለኸትን፣ ናብቲ ነቶም ነቲ ቃል ዝሰምዑ ወሲኹ ከይዛረቡ ዝለመንሉ ድምፂ ቃልን ኣይበጻሕኩምን። ንሳቶም እንስሳ እኳ ነቲ ኸረን እንተተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ ፈርህን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ኢኹም ዝበጻሕኩም፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማት ጻድቃንን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። ሃሌሉያ። ኣሜን። ሃሌሉያ። እረ ቅዱሳን ኣሕዋተይ፣ ናብ ዝሓሸ ኪዳን በጺሕና ኣለና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ካብ ዘለናዮ ደው ኢልና ክንጽሊ ኢና። እግዚኣብሔር ይመስገን። እግዚኣብሔር እዚ ዓብዪ ኣምላኽ፣ እዚ ዘለዓለማዊ ኣምላኽ፣ ነቶም ዝጽበይዎ ዘበለ እንታይ? ቀረባ ኣምላኽ። ሃሌሉያ። ነቶም ዝጽበይዎ ኣሕዋተይ፣ ሎሚ ካባና ዝድለ ካልእ ነገር የልቦን ማለት እዩ። እግዚኣብሔር መድሓንየ እዩ ኢልና ንእግዚኣብሔር ክንጽበዮ ጥራይ ተዘይኮይኑ ማለት እዩ። ኣነ ጽበዮ ኣለኹ። ሃሌሉያ። ንሱ መድሓንየይ፣ ንሱ ረዳእየይ፣ ንሱ ደጋፊየ እዩ። ሃሌሉያ። ሃሌሉያ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን እዮም። ሃሌሉያ። ኦ ሃሌሉያ። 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 ነቶም ቀደም ዝመደቦም ንኣታቶም ከኣ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣታቶም ኣኽበሮም። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኩሉ ዘይህበና? እቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ፣ እቲ ዝኹንን ከ መን እዩ? ክርስቶስ የሱስ እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስሲ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ? ሞት ኮነ ህይወት፣ መላእኽቲ ኾኑ ወይስ ገዛእቲ፣ ዘሎ ኾነ ወይስ ዝመጽእ፣ ወይ ሓይልታት ልዕል ዝበለ ኾነ ወይስ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ሃሌሉያ! ኦ ሃሌሉያ! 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 ኣነ ሰዓሪ እየ በልዎ። ሃሌሉያ! ካብ ርእሰይ ኣይኮነን ግና ካብቲ ጎይታ የሱስ ክርስቶስ፣ ካብቲ ንሱ በጃ ዝሞተለይ ጎይታ የሱስ ክርስቶስ ዝተላዕለ፣ ካብቲ ይሹሩን ኢሉ ዝጸውዓኒ ጽድቁ ዝሃበኒ። ሃሌሉያ! ኦ ሃሌሉያ! ኦ ሃሌሉያ! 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 እዚ ኣምላኽ እዚ ኣይተቐየረን ቅዱሳን ኣሕዋተይ፣ ንሱ ህያው እዩ። እቲ ንእስራኤል ዘድሓነ እግዚኣብሔር ንሱ ሕጂ ኣምላኸይ እዩ ንዓይ። ሃሌሉያ! ንዓይ ኣምላኸይ እዩ። ብጽድቀይ ኣይኮነን ግና ኸ ብጽድቁ እዩ። ሃሌሉያ! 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 ኣሜን። ሃሌሉያ። ኣሜን፣ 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 ኣሜን። እስኪ ንእግዚኣብሔር ተኣመንዎ ሎማዓንቲ። ኣነ ንእግዚኣብሔር ኣምላኸይ ክጽበ፣ ንምድሓኑ ክጽበ፣ ንሱ ረድኤተይ ስለ ዝኾነ፣ እግዚኣብሔር ኣይደክምን ስለ ዝኾነ፣ ሃሌሉያ። ኣብኡ ውከል እየ፣ ሃሌሉያ። ኣብ ክፉእ ግዜ፣ ኣብ ሕማቕ ግዜ፣ ኣብ ጽቡቕ ዝረኸብኩሉ፣ ኣብ ዘይረኸብኩሉ ንሱ እሙን እዩ፣ ሃሌሉያ። እሙን፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ቀደም ከምቲ ጥንቲ፣ ኣሆ፣ ኣሎኻ ብዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። ከምቲ ቀደም፣ ከምቲ ቀደም፣ ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። ኦ፣ ከምቲ ቀደም፣ ከምቲ ቀደም፣ ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። ዘመናት፣ ዘመናት ክሓልፍ፣ ብዘመናት ክትካእ፣ ዓመታት ክሓልፍ፣ ብዓመታት ኦ፣ ዘመናት፣ ዘመናት ክሓልፍ፣ ብዘመናት ክትካእ፣ ዓመታት ክሓልፍ፣ ብዓመታት እወ፣ ከምቲ ቀደም፣ ከምቲ ቀደም፣ ሃሌሉያ፣ ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። እጽግዓካ፣ እጽግዓካ፣ መመሊሰ እውከለካ እየ፣ መመሊሰ እድገፈካ እየ፣ መመሊሰ ኣብ ኣብ ዘመነይ እሙንነትካ ርእየዮ። ጽግዓካ። ጽግዓካ እየ መመሊሰ። እውከለካ እየ መመሊሰ። ድገፈካ። ኣሜን። መመሊሰ ኣብ ዘመነይ እሙንነትካ ርእየዮ እየ። ኣሎኻ፣ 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 ኣሎኻ እግዚኣብሔር፣ ኣሎኻ፣ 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 ኣሎኻ እግዚኣብሔር፣ እንደገና ኣሎኻ፣ ኣሎኻ፣ ኣሎኻ እግዚኣብሔር፣ ኣሎኻ፣ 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 ኣሎኻ እግዚኣብሔር። ትማሊ፣ ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን፣ ጽባሕ እውን ሃሌሉያ፣ ህያው ኢኻ። ሃሌሉያ፣ ትማሊ፣ ትማሊ፣ ሃሌሉያ፣ ህያው ኢኻ፣ ሎሚ እውን ህያው ኢኻ። ሃሌሉያ፣ ጽባሕ እውን ሰይ፣ ሰይ፣ ህያው ኢኻ። እጽግዓካ እየ መመሊሰ። እንደገና፣ እንደገና መመሊሰ ኣብ ዘመነይ እሙንነትካ። ሃሌሉያ። መመሊሰ እውከለካ እየ መመሊሰ ኣብ ዘመነይ እሙንነትካ። እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኹነልካ። ኤልሻዳይ ኣምላኽ ኢኻ ንስኻ። ይኹን፣ ይኹን ምስ በልካ ኩሉ ይኹነልካ። ኤልሻዳይ ኣምላኽ ኢኻ። እንታይ ኣሎ ድዩ? እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኹነልካ። ኤልሻዳይ ኣምላኽ። ይኹን ምስ በልካ ኩሉ ይኹነልካ። ኤልሻዳይ ኣምላኽ ኢኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር፣ ኣሎኻ፣ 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 ኣሎኻ እግዚኣብሔር፣ ኣሎኻ። ኣሎኻ እግዚኣብሔር፣ ኣሎኻ፣ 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 ኦ ይሽሩን፣ እቲ ንረድኤትካ ብልዕልናኡ ኣብ ሰማያትን ደበናታትን ዝተወጥሐ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽም ኸኣ ኣብ ታሕቲ ኣለዋ። ሃሌሉያ። እስኪ እዚ ቃል እዚ ደጊምና ክንብሎ ኢና። ዎ ይሽሩን፣ እቲ ንረድኤትካ ብልዕልናኡ ኣብ ሰማያትን ደበናታትን ዝተወጥሐ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽሙ ኸኣ ታሕቲ ኣለዋ። ክረድኣና እዩ። ሃሌሉያ። የስ። ህድእ ኢልና እስኪ እዚ ሓሳብ እዚ ክንሓስብ ኢና፣ ወዲእና ኢና። ኣሕዋተይ፣ the big message ሎማዓንቲ እግዚኣብሔር ከመይ ይርእየና፣ ንሕና ከመይ ንሪኣ፣ ጸላእትና ኸ ከመይ ይርእዩና እዩ? How do you see yourself? እስኪ ከመይ ኢኹም ትርእይዋ? ሎሚ ናይ ቃል ኣምላኽ ኣመለኻኽታ፣ ናይ ኣምላኽ ኣመለኻኽታ እግዚኣብሔር ብቓሉ ነጊርና ኣሎ። ኦሆ። ሃሌሉያ። ተመስገን ጎይታ። ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ሕጉስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ። ሃሌሉያ። የስ፣ ሃሌሉያ። ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ኣብ ላዕሊ ኣብ ሰማይ ብኽብርን ብግርማን ተኸቢብካ ዘለኻ ልዑል እግዚኣብሔር ኣምላኽና ንባርኸካን ነመስግነካን ኣለና። ወኣምላኽ ንዓኻ ዝመስል ወላ ሓደ የለን። ንስኻ ዓቢ ኢኻ፣ ንስኻ ልዑል ኢኻ፣ ንስኻ ዘለዓለማዊ ኢኻ። ክብሪ ዘበለ ንስኻ ውሰዶ። ኣታ ዓቢ ኣምላኽ ማሕደርካ ድማ ኣባና ስለ ዝገበርካ ተመስገን። ኣብቲ ድቁስ ልቢ ስለ ዝመጻኻ ተመስገን። እግዚኣብሔር ኣምላኸ ብክርስቶስ የሱስ ጌርካ ድማ ምድሓን ስለ ዝሃብካና፣ ጥሪትካ ስለ ዝገበርካና ተመስገን። ሎማዓንቲ ቃልካ ኣጸናኒዑና፣ ባሪኹና፣ ሕዲሱና እዩ እሞ ተባረኽ። ኣብዚ ቃል እዚ እግዚኣብሔር ኣምላኽ ክንኣቱን ክንወጽእን ርድኣና። እግዚኣብሔር ኣምላኸ ንኹሎም ተጻረርትና ድማ እዚ ቃል እዚ ክንእውጀሎም፣ በዚ ቃል እዚ እግዚኣብሔር ኣምላኽ ደው ክንብል ክንነብር ክትረድኣና እጽሊ ኣለኹ። ይሃልወና ኣይሃልወና፣ ይስለጠልና ኣይስለጠልና፣ ከምቲ ድሌትና ይኹን ኣይኹን፣ ንስኻ ግን ኣምላኽ ኢኻ። ንስኻ ግን ረድኤትና ኢኻ። ኩሉ ሳዕ ኸኣ ከነገልግለካ ኢና፣ ክንሰግደልካ ኢና፣ ከነዕብየካ ኢና፣ ክንውድሰካ ኢና። ኣምላኽና ኸኣ ኢኻ እሞ ንዘለኣለም ከነኽብረካ ኢና። እግዚኣብሔር ኣምላኽ በዚ መዓልቲ ስለ ዝባረኽካና ኩሉ ተመስገን። ንሓወይ ኤርሚ ኣብዚሕካ ባርኮ። ከምዚ ዝበለ እግዚኣብሔር ኣምላኸ ቃል ኣብኡ ስለ ዘንበርካ ተመስገን። ጸጋ ኣፍስሰሉ፣ ባርኮ። ኣገልግሎቱ፣ ህይወቱ፣ ሓዳሩ እግዚኣብሔር ኣምላኸ ኩሉ ብሩኽ ክኸውን ንጽሊ። እግዚኣብሔር ኣምላኽ ካብ ዝበለጸ ድማ ንህዝብኻ ክጠቅም ከኣ ክትጥቀመሉ ንጽሊ ኣለና። በዚ መዓልቲ ንዘገልግሉና ኩላቶም ኣሕዋትናን ኣሓትናን ባርኮም፣ ጸጋ ኣፍስሰሎም፣ ሞጎስ ኩኖም። እግዚኣብሔር ኣምላኸ ቀቅድሚኦም ኩን። እግዚኣብሔር ኣምላኸ ድሌት ልቦም ክትህቦም፣ ልማኖ ከናፍሮም ከኣ እግዚኣብሔር ኣምላኽ ክትመልኣሎም፣ ደገ ሰማያት ከፊትካ ከኣ ክትባርኾም ንጽልየሎም። ክብሪ ዘበለ ንስኻ ውሰዶ። ህዝብኻ ይባረኽ። ምእታው ምውጽኡ ብሩኽ ይኹን። ብስም እግዚኣብሔር ኣሜን። እግዚኣብሔር ይባርኽኩም። ኣብዚኣ ወዲእና ኣለና። ኣብ ጌት ማይክ ባ ሓንሳእ። ደው ዝበለ ቀልጢፍኩም እባ ዓጺኹምና ኣለኹም። ኣብ ጌት መኪና ደው ዝበለ ኣለዋ። ስማዕ ኣለኹ ድየ? ኣብ ጌት መኪና።